ኩልኽን ንላወበክን ደቂ ኣንስትዮ ደቂ ተባዕትዮ ከይትብድላ፣ ደቂ ተባዕትዮ እውን ንደቂ ኣንስትዮ ከይትብድሉ። ንኻትኩም ከኣኒ ወድኹን ጓልኹን ኣብ ኪዳንኩም ጽንዑ እዞም ደቀይ። ፍቕሪ ግበሩ፣ ስኒት ግበሩ፣ ብደይ ፍቕሪ ኮንቶ እትዉ ኢሉ እዩ ተባሂሉ እዩ። ልዕሊ ኩሉ ከኣኒ በዚ 8 መጋቢት ምኽንያት ጌርክን ከኣ እዘን ደቅና ከም ኣዴታትክን ጽኑዓት ኩና። ክብለኒ ከሎ ንዓይ ንዓይ እዋይ ስገመ ምዃን ሕጂ እውን ገና እየ ዘለኹ እዋይ ስገመ ክንደይ ጎቦ ዘዕቅብ ኣለኹ። ዘንጊ ሓቅስ እምበር ደጊማ ስዒራ። ሓየ ዝወደየ እባ መጭነቕ፣ ወትሪ ሓያል ዘይስኖ ዘይስርነቕ፣ ካብ ሱሮም ኣቢልካዮ ምቕንቕ። ክሕበነሉ እየ ናትካ ማሕዘል፣ ጥልፈይ ክጠልፈሉ ንኽዝከር፣ ኣብቲ ዓቢ ክብሪ ቤት መዘከር። እብል ናይ ጓልሲ። ዋው፣ የቐንየልና፣ የቐንየልና ማማ ሂማን። ኩልኽን ኣባላት ጉጅለ ባህሊ ባና ሓርነት፣ ኣዝዩ ጥዑም ምሸት ኢና ኣምሲና። ከም ቀደምክን ኢኽን ዘለኽን፣ ሕጂ እውን ደጊመ ደጋጊመ ዕድመን ጥዕናን ክብርን ጸጋን ይሃብክን እብለክን። እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊና እዩ ንፃወት ንዝለል። ክቡራት ተኸታተልቲ መደብና፣ እዚ ሂማን ተዕልሎ ዘላ ዛንታ፣ እቲ ዝመረረን ዝኸበደ እዋን ንዓና እውን ንቤት ትምህርቲ ሰውራ ዝነበረ ከቢድ እዋን፣ በዓል ዶክተር ወልድሽ፣ በዓል ሚካኤል ሕድሩ፣ በዓል ላልምባን ካልኦትን መስርዕ ምልእቲ ኣብ ሓንቲ ንእሽቶይ ጃልባ ምስ ክንድምባ ዝኸውን መርከብ ናይ ኢትዮጵያ እዩ ተራኺቡ። ምርጫ ይብሎምን። ናይ ተጋዳላይ ነገር ተቆራጽነት ኣሎ። እንተኸበደ መስዋእቲ እዩ። ዘዘሊሎም እዮም ኣትዮሞ። ኣዝዩ መሪር እዋን። ነዚ ኸዘንትዉ ዝኸኣሉ ክልተ፣ ሰለስተ፣ ኣርባዕተ መዓልቲ ኣብ ማእከል ባሕሪ ሕምብስ ዝቐነዩ ጡጥ መስሉ ወፂኦም በዓል ላልምባ ፀሃዮ ኸዘንትውዎ ከለዉ ኣብ ኣእምሮ ነብሲ ወከፍ ቤት ትምህርቲ ሰውራ ኣሎ። ኣብዚ ህሞት እዚ እዩ ዶክተር ወልድሽ ተሰዊኡ። እሞ ኸኣኒ እዚ ትብለና ዘላ ህዝባዊ ግንባር ይትረፍ ነቶም ቃል ኪዳኖም ገዲፎም በበይኖም ተፈላለዮም ዝነበሩ ኣብ ሜዳ እውን እቲ ቃል ኪዳን፣ እቲ ናብራ፣ እቲ ሓዳር፣ እቲ ውላድ ክቕጽል ምእንቲ እቲ ናይ መርዓን ካልእን እዩ ፍቓድ ኣፍቂዱ። ነብሲ ወከፍ በዓልቲ ቃል ኪዳን ናብ ሓዳራ ክትመጽእ ካብ ኩሉ ከበሳታት ኤርትራ ንሳሕል ዝሰዶም ነይሩ እዩ። ሓንቲ ካብኦም ሂማን እያ። እዛ ምረት ርኢኽያ ዶ? እታ ዝተራኸቡላ እዋንን ካልእን እንታይ ተሰሚዒክ እስከ ድልየትካ? ናይ ብሓቂ ዘደንጹ እዩ። ምኽንያቱ ዓለም ብዘይብኡ ኩርኳሕ እንድያ፣ ንኽጥዕመና ኣይመጻናን። ኣብ ክንደይ ናይ ዓለም ክብን ለጠቐን ከኣ ከምዚ ዓይነት ኣብ ህይወትካ፣ ኣብ ውላድካ፣ ኣብ ኪዳንካ ዝኣትወካ ፈተነታት ይበዝሕ እዩ። ማማ ሂማን ውላድኪ ንበዓል ቤትኪ ኣብ ሓጺር ግዜ እዩ ረኺብዎ። ከም ኩሉ ጅግና ኤርትራዊ ተጋዳላይ ወይ ስዉእ፣ በዓል ቤትክን ውላድኪ ከይረኣዮ ይዓብዩ። 6 ዓመት ኣብ ህፃንነቱ ተፈልይዎ ክንሱ ኣብታ ናይ መወዳእታ ዝረኣየሉ እውን ድሕሩ ዘይቀጸለ ዝምድና እዩ ነይርዎም። ኣብዚ ሕጂ ግዜ እዚ ዘለዉ ወለዲ ንሪኦም ኣለና። ካብ ንግሆ ክሳብ ምሸት ከደቆም እሩሩ ከብሉ፣ ሓድሽ ነገር እንታይ ኣሎ ኢሎም ክከናኸንዎም። ሕልፍ ኢልካ ኣብ ታሪኽ ክትዕዘብ ከለኻ ግን ይትረፍ እዝስ ወላ እቲ ደሃይ ምትሕታት ከም ምስሊ ምፍላጥ እውን ኣይነበረን። ሕጂ ማዕረ ክንደይ ከቢድ ከም ዝነበረ እዩ ዝገልጸካ። ስለዚ ክብሪ ይግባእክን ማማ ሂማን፣ ብስመይን ብስም ኩሎም ተዓዘብትን እውን የመስግነክን። በዚ ኣጋጣሚ ብመዓልቲ ደቂ ኣንስትዮ ኢና ተራኺብና ዘለና። ታሪኽ ኤርትራውያን ደቂ ኣንስትዮ ካብ ናይ ካልኦት ታሪኽ ፍልይ ዘብሎ ኸኣ እዚ እዩ። ብኹሉ እየን ተጋዲለን፣ ብኹሉ ኢኽን ተጋዲልክን፣ ብዓቢኡ ኣብዚ ምሳይ ስለ ዘለኽን፣ ብውላድክን፣ ብኪዳንክን፣ ብነብስኽን፣ ብዕድሜኽን ኢኽን ተጋዲልክን። ስለዚ ንኹልኽን ክብረት ይሃበልና ይብል። ሕቡናት ኢና ኸኣ ደቅኽን ምዃንና ማለት እዩ። ወዚ ሕጂ ክትብሎ ዝጸንሐት ሂማንሲ፣ ኣነ ነቲ ደርፊ ትጸይቕለይ ገለ እንዳተጨራረቕና ኢና ንኸይድ ነርና። ደሓር ግን ንነዊሕ ደንዚዛትኒ። ሱቕ ኢላ ህጥም ኢላ ዋኣቲ እዚ ኾንክ ደኣ ተልኳስ ኣደድ ሕጂ ኣብቲ ደንደሳት ባሕርስ በጺሕና ኣለና። እዚ ባሕሪ ክጽልኣካ ኣብዚኣ እኳ እዩ ሰጢሙ ደሎ ወልድሽ ኢላትኒ። ሽዕኡ እቲ ክትገብሮ ዝወዓለት፣ እቲ ዝንትብሎ ዝወዓለት፣ እቲ ሓሳባ ሰሪቕዋ ዝነበረ ሽዑ ተረዲእኒ። ዋ ሂማን እንታይ ደኣ ኾንኪ ከምኡ ዶ ግበር ኢልያ ሽዕኡ ነቢዓ። ንዕበሊ ሕጂ ከምዚ እንታይ ሽሙ ትኾኒ ራእያ እማ ትገብረና ኣላ። ገልቢጣ ናባኸ ስሪራሃኒ እዛ ማኪና፣ ናባ እስኺ ኸዓ ናባይ ገጽኪ ገለመለ ምሽ ከምዚ እንዳጨረቃ ትኸዶ ዘረባ ኣሎ። ከምኡ ገይረ ግን ስጋዕ ኣትፍታ ዓዲ ንኣቱ በዓል ኣፍታ ከምኣ ኢላ ኣትያ። ሕጂ እቲ ትዝታ ኣብ ውሽጣ ከም ዝነበረ እቲ ቦታ ከመይ ገይራ ኣረጋጊጻቶ ፈሊጣቶ ገሪምኒ። እዚ በይ ዲና በጺሕና ተብልናዮም ናይ ዙላ ደንደስ እንዲ ኢሎምና። ሕጂ ከምዚ እየን ኣሕሊፈን። እዚ ዝሓለፋ ኣዴታት እየን። ከምተን ኩለን ኤርትራውያን ኣዴታት ደኣ ይኾና እምበር ብፍሉይ ንዓና ግን ዕጽፍታት እዩ ነይሩ። እወ። ናይ ብሓቂ። ብውልቅኻ ክትጋደል እዛ ሓንቲ ህይወትካ ዋላ 1000 ግዜ ተዝመላለስ እብሉ ስነ ጥበባውያን። ንሓንቲ ነጻነት እሞ ንውልቅኻ ጥዑም እዩ። ኣደ ምስ በዓል ቤታ መምስ ዝወለደቶም ዘዝጎበዙ ደቃ እሳ ባዕላ ነዚ ፈተነ እዚ ክትፍተን ግን ኣባና እምበር ኣብ ካልእ ተራእዩ ክንብል ኣይንኽእልን ኢና። እዚ ንሰምዖ ዘለና እዩ እቲ ዛንታ። ነዚ ጸይረን እየን ከኣ ነቲ ዝተዋህበ ዕማም ሓንቲ መዓልቲ ከይበኾረ ክሳብ ደረቱ ኣብጺሐንኦ። እዚ ታሪኽ እዚ ኢና ከኣ ተኸዊሉን ሃሲሱን ክነብር ዘይደለናዮ። በዚ ምኽንያት እዚ ኢና ትዝክሮ ዶ እንዳበልና ታሪኽና ክንስንድን ናብ ወለዶታትና ከነሕልፍን ንደሊ ዘለና። ሕጂ እውን ንኺድ። ወዮ ደኣ ብሓደ መዓልቲ ተበጊስካ ንኹሉ ነገር ክትበጽሖ ስለ ዘይትኽእል ኮንካ እዩ ስግር ስግር ንብሎ ዘለና እምበር ታሪኽና ገንጺልካ ኣይውዳእን እዩ። ምስ ኣባላት ጉጅለ ባህሊ ባና ሓርነት ግን ሕጂ እውን ዕላልና ንቕጽል ኣለና። ይህ ድሌት መለሳ ክኾነና እስከ ኩሉ ዓይነት ስምዒታት እዩ ከም ዝስማዓና ጌርክን ርግጸኛ እየ ተዓዘብትና እውን ኣብዛ ዘለኹማ ህሞት ኮይኖም ክፍትንዋ። ምኽንያቱ ሓበን ተሰሚዕና በቲ ስነ ጥበባዊ ስራሓትክን ክንድነቕ ጸኒሕና፣ ከምኡ እውን ልብና ዝትንክፍ ዛንታ ነጊርክናና። ሕጂ ኸዓ መለሳ ክኾነና፣ ጉጅለ ባህሊ ባና ሓርነት ተዋዘይቲ ተጫረቕቲ እየን ነይረን እዩ ዝዕለለልክን። እስከ ገለ ካብቲ ሽዑ ትዋዘዮ ዝነበርክን ወይ ነንሕድሕድክን ትጓጠዮ ዝነበርክን ህሞት ክተዕላና። እቲ ስድራ እንተሊኽን ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። ሓደ ብሓደ ዘክርኦ። ግዜ በሊዕ እኳ እንተኾነ ከምዚ ዝሪኦ ዘለኹ ግን ልዕሊ ፍርቂ ዘመን ዝገበረ ታሪኽ እንተዕላና ዘለኽን። ኣልጋነሽ ተበራበሪ ተበራበሪ። ኣዝመራ እምበር መን እያ ቀንዲ ጨራቒት ነይራ ካባኸን? ኣበራበሪ ያለ ኣዝመራ። ኣብ እግሪ ማይካ ኣብ እግሪ ማይካስ ኩልና ዓሳ ሓሚምና ኩልና። ኣልጋነሽ ስዩም ግን ኣብ ምውፋር ኸይዳ ምስ ሰብኣያ ውዒላ መፅያ። ምስ ሰብኣያ መፅያ ንሕና ምኽኣል ስኢንና ኢና በቃ ኩልና ኣንፍጅን ተኸሊና ኢና። ሕጂ ጓል ስዩም ምፅእ ኢላ ረዚና ጓል በለው ኢላታ ንጓል በለው። ኣቲ እንታይ ኮንኪ ረዚ ትመፅእ እግሪ ማይካ ፅበየክን ዘሎ ሰብኣይኪ ኢላታ። ምኽኣል እንደ ስኢነ ሓሚመ ኢላታ። እዛ እንታይ ሓሚምኪ ኢላታ። ዓሶ እዛ ዓሶ ኖርማል ዓሶ ዶ ተሕምም እያ ኢላታ ኢላታ። ኩልና ሽዑ ሓሚምና በቃ ንምንታይ ከምኡ ትብለና እዛ ሰብ ኢልና ኩልና ተኻኢልና ኢና። ሕጂ ንኸይድ ብዝኾነ ኣቑርደት ንኸይድ ኣቑርደት ንኸይድ ክልቴና ከዓ ሽዓ ምሸት ንሓምም ክልቴና ንሳ ምስ ጓላ ኣነ ከዓ ደርፊ ንምኽኣል ስኢና ብረስንን ብገለን ካይደረፍና ንሓድር። ንግሆ መፅእ ኢለናና ዘን ገዛዎ ዘን ስድራና ኩለን እዚአን ዘይኮናስ ተን 36 ሓደርኩም ብላና ጓል ስዩም ሓሚምኪ ትሓምም ድያ ዓሶ ዓሶ ኖርማል እኳ እያ ትብል ሓንቲ መፅእ ኢላ ሓንቲ ጓል ስዩም ሓሚምኪ ዓሶ እኮ ኖርማል እያ። ንሕና እሞ ንሳ ኖርማል እያ ኢላ። ሓሊፋ ፀኒዓትኪ። ስለ ዘይሓመምክን ዲኺ ተዋራዚኽለን? በቃ ኣታሊላታ። ምስ ፈተነታ ተረዲኣታ። ሕጂ ናይ ዓሶ ምኽንያት እንታይ ድመስልካ? ኣብ ሳሕል ብዙሕ ዓሶ የብልናን፣ ብዙሕ ከዓ ጣንጡ የብልናን። ኣብ ተሽክል ንሓድር፣ ኣብ ዝኾነ ዋላ ብርባርባ ተሓደርና ደሓን እዩ። ካብ ሂምቦል ንኔው ደሎ ሓስታ ሽሽነን እየን ዝበልዓኻ። ሕጂ ሓስታ ሩባባርካ ዛራ እዚ ኩሉ እዚ ተበሊዕና ኢና ብጣንጡ። ሽዑ በቃ ኣብ ሩባባርካን ኣብ ዛራን እየን እዚአን ብፆትና ኩለን፣ ብፍላይ ካብ ሩባባርካ እዋን ኩለን በቃ ተታሒዘን። ሕጂ ኣነ ኣብ ሳሕል ከለና ምብራቕ ደብሩ ምስኪነይቲ ነብሲ ይምሓር ስውእቲ ኣብፀይትና ንግሆ ንግሆ ንዓ ዓሶ ትሕዛ። ሕጂ ንግሆ ንግሆ እንታይ ይብላኒ፣ ማይ በርበረ ግበርላ። ዋ ኣነ ኸዓ እዚ ማይ በርበረ ብልዒ ተልኩኻ ተኣብየኒ። ብልዒ ኢልካዮ ሰብ ደኣ ብስ እንታይ ጓለይ እንታይ እያ እዚኣ ዓሶ፣ እዛ ዓሶ ከመይ እያ ጓል ጭንቀት እያ ትገብረለይ ነይራ። እንታይ እያ እዛ ዓሶ? እዋ ሕጂ ካብ ሳሕል ዝለመድክዋ እያ። እንታይ እያ እዛ ዓሶ ንዓኺ ንግሆ ንግሆ ትመፀኪ ብልዒ ተባሂልኪ ደይትበልዒ? እወ ኣነ ትርዳእንን እያ እዛ ዓሶ ትበሃል ብላ ነይሩ። ብዙሕ ከዓ ኣይነበረትን ኣብ ሳሕል። ባርካ ምስ ከድና ግን ለካ ተበሊዐ ዝፀናሕኩ ጣንጡ ሽዑኡ ንዕአን እንታይ ንዓሶ ደኣ ክንድዚ ሕማም ቆፂርክያ ኢለ እያ ንጓል በሎ። ኩለን ካብ ሕሙማት ከምዚኣ ኢለን ጠሚተና ንረፍ ኢለን እየን ኩለን ደቂሰን። መዓልቲ ክተፀበይ ይብላኺ ነይረን። ካብኡ ኣውቲስት ኮይኖም ኣብ ግርማይካ ፀዊዖምና ኣነ ዕሊ ዕላለይ ወዲኤ መፅየ። ጓል በሎ ካ ደይ ከደቶ ጭኩን ኣለኡ ሰብኣያ። ኣቲ ዳዲስ መፀ ዓሶ እንደ ሓሚመ ዋይ ችዲ ዓሶ ዳት ያላት ያ ኖርማል ሰለይ እንዳለስ ትኸይድ መሲልኒ ደይፈልጣ ኣነ ዓሶ። ዋ ረኺባትኒ ኣብ ባርካን ገርግር መሰበለትኒ። ሽዑ ብቁርደት መፅየን ኩለን ጓሲም ሓሚምኪ ዋ እንታይ ዓሶ ዓሶ ዳት ያላት እዛ ኖርማል ትበላ። ኣይ ኣይ ሽዑ ኣነ ኣይ ኣይ ከምዚ ድያ ትገብር ዓሶ። እታ ጓለይ ካብ ብጡብ መፂዋ ለልማዝ ኣልማዝ ኣይ ኣይ ኢለ በኸየ። ሽዑ በቃ ሕጂ እዚአን በስሓቅ ጌረና ነዛ ኖርማል እንዳበላ። ካብታ ሕማም ንሳ ከፊኣትኪ ትኸውን እያ እታ ናተን ጭርቃን። ኣብ ሳሕል ዓሶ ብዙሕ ኣይኮነን፣ ባርካ እሞ ኣብ ዓዲ ዓሶ እዩ። ክሳዕ ከሰላ ንኣቱ። እዚ ህይወት እዚ እዩ ነቲ ምረት ዘቃልሎ ነይሩ። ሕነ ክትፈዲ ከዓ ትደሊ እንዲኻ? ሕነ ፈድየን እየን ሰብ። ሕጂ ካልእ ከማን ንእግረ መንገደይ ከስሕቐካ፣ ምልሻ ስርናይሲ ኣነ ኣኽበረት ብርሂን ጓል ሓንጣል ዳርጋ ሓሙሽተ ዲና ሽዱሽተ ሰባት ሲ እዚ ክዳውንትና ኣርባዕተ ሓሙሽተ ሽዱሽተ ኢና ተኸዲንና ንኣቱ። ብታሕቲ ካልእ ብታሕቲ ካልእ፣ ምኽንያቱ ብሄራት ናይ ደቂ ተባዕትዮ ንስዕስዕ፣ ናይ ኩናምኡ ናይ ናርኡ ናይ ሕዳርቡ ድራማ ከዓ ኣለና ኣብኡ። ሕጂ ኩሉ እቲ ኣብታ መስርዕ ዘላታ መደብ ነታ መደብ ርኢና ኩላ ኢና ተኸዲንናያ ዘለና። ሕጂ ኣነ ኣብ ዓሼክ ኣብዚ ዓዲ ብደይ ዜነብ ጀማሂር ናይ ከበሳ እልቢ ዘይብላ መፅያ ኣብኡ። ሕጂ ርእይዎም ተባሂሉ መፂና። ሓላፊና ፀሃየ ቡቾን ምሳና ነይሩ። ምርኢት ይጅመር። እቲ ዓሽ እቲ ህዝቢ ዝጋማጠሎ ዝነበረ ክነግረካ ኣይክእልን እየ፣ ክጥዕም መዓት እዩ ነይሩ። ደሓር በርጃኒ ነገር ኣነ ከምዚ ገይረ ስረ ዝስረ ግትር እየ ዓጢቐ ዘለኹ። እዚ ተኸዲነ ነፀላይ እታ ስርናየ እናበላዕኩ ጥንቅልዒ እናደቀስኩ ክብሪ ይስፋሕ ፅቡቕ እየ ዘለኹ ብላ። ሕጂ ብርሂን ጆኬር ናይ ገዛና እያ ነይራ ትብለኒ። እዚ ክዳን ታሕቲ ሲ ክዳን እዩ ዝረአ ዘሎ ናይ ሕዳርብ መሳዕስዒ። ደሓር መክሮፎን ኣጥፋ ኣቢለኻ ተትርፍ እንዶ ተትርፍ እንዶ እብላ። ዋ እንታይ ትቡቡ ትቡቡ እዩ እዚ ኣቲ ሕነቓኒ እንዶ ተበልኩ ከዓ እዚአን ከዓ ርሒቐናኒ እየን ዘለዋ። ከይሓንቃ ንኸይመፃ ከዓ ጌና እዩ ዘሎ ደርፊ። ሕጂ ሳልሳይ ግዜ ሽዑ ጥምት ኣቢለያ። ኣቲ ብርሂን በጃኺ እንዶ እሞ ውፂ ተበልኳስ ተገቲራ እንድያ ነቕ የለን ቱቱቱ ጥራሕ እያ ትብል። ደሓር ከምዚ ኣመልክት ምስ ኣበለትለይ ረይ ተበልኩስ ስረይ ታሕቲ ወሪዱ ጀለብያ ጥራይ ንዕ በል ኢለ ነዛ ስረ ከምዚያ ገይረ ሒዘያ ዳው ኢኹ ብድሕሪ ስቴጅ ኣትየ ከምዚያ ኢለ ጥንቅልዕ ደቂሰ። ኣንቲ ንዕባ በጃኺ እተው ተበልካ የለን። ሕጂ ሓደ ነይሩ ብፀይትና ነይራ ሰበይቱ ሓላፊ ናይ ጀማሂር እዩ። ኣቲ ከምኡ እዩ ድመስሎም ደሎ ሚሊሻ ስርናይ ስለ ዝኾንክሲ ከምኡ እዩ ድመስሎም ደሎ ብፊስካ መሬት ተበንቂራ እያ። ኣቲ ንዕባ እተው ተልካ ኣይኣቱን። ፍፁም ኣይኣቱን። ኣንቲ በጃኺ ፍፁም። ሽዑ ኣንቲ በዚ ሰደፍ ብረት ገይረ ምሕኩልታ ከምልቓ ተበለኒ ኣምልቆኒ ደቂሰ ከማን ሓድር። ሕጂ ነዚኣ መዓስ እየ ዝረኽበላ እየ ድብል ብርሂን ኣይትርከበልካ። ብርሂን ክትሪኦ የብላን ዝኾነ ኩነታትካ። ምስዚኣ ኮይነን ብስርዓት እየን ዝፃባእኻ ይላግፃልካ ምስ ኳትሮ። ድሓር ሱቕ ኢልና ንኸይድ ጉዞ ኩሉ ጉዕዞ ወዲእና ተሰነይ ንኣቱ። ሕጂ ተሰነይ ሓምድ ዓብደላ ዝበሃል ምሽ ነይሩ ሳዕሳዕቲ ዘለዎ ደራፊ። እሱ እንዳደረፈ እንዳኣተወ ከሎስ በዚ ካምሲን መፅዩ። ዱዱዱዱዱዱዱ እንዳበለስ ሕጂ በዚ ድሕሬና ስቴጅ ኣሎ፣ ንደርፍ ኢና ከዓ ዘለና ክልቴና። እታ ስራይ እንዳበላዕኩ ይግተር ኣነ። እሳኻ ክርእየካ እዛ ስረይ ትብል፣ ናብዚ ትበፅሕ፣ ናብዚ ትበፅሕ ትውንዘፍ። ሕጂ ናብቲ ጥቓ ስቴጅ ክትበፅሕ ከላ፣ ሕጂ ዜና ቀትርሲ ሕብረተሰብ ምቅጥቃጥ መሬት ናይ ሕብረተሰብ የዶ ታይዶ ታይዶ ሰሚዕና ኣለና። ደሓር እዚ ጃዝ ካብቲ መድረኽ ዙዝ ኢሉስ ናብኣ ገጹ መጺኡ። እንታይ እቲ ተበለንስ ምንቅጥቃጥ መሬት ሕብረተሰብ የት ይቐጽል ጥራሕ ኢለ። ዋ። ከመይ ገይራ? ኣነ ኸዓ እደርፍ ተሸንዲሐ መይተ መፍቶይ እንደ ረኺበ። ምኽንያቱ ስሕነይ ፈድየ። ዋ፣ ደሓን በለ ከርእየኪ እየ። ንዓኻ ኣታ ብትኹ ሕጂ እንደ ደኣ ሓፍ በል እንዶ፣ ሓፍ እንደ ደኣ በል ኢለ ከይደ ኣቲ ሕነቓኒ። መይታትኒ እያ ሰብ። ሽዑ ጓል ሓንጣል መፅያ። ኣብታ መወዳእታ ሓንቃኽት እየን ኮይነን። ሓንቃን እኒአን ብድሕሪት መፅየን። ሕነቓ ንበላ ሰብ መይታትኒ ላፍቲ ጎልጎል ኢለን ሕረቕ ተበላ ንብኣ ተገቲራ ፈፍ ክትብል ተወዲኣ። ሕጂ ነዚኣ ከርእያ እየ ትብለኒ ነይራ፣ ብድሕሪኡ ካልእ ኣየረኣየትንን። ግን ብርሂን ኣኼስ፣ ኣኼስ፣ ኣኼስ ናይ መጨረሻ እያ። ብጣዕሚ ንዝኾነ ነገር ክስታይ ኮይና እያ ትቐርቦ። እወ፣ እቲ ተጋዳላይ ነቲ ሰብ ዘይሰጉሮ ምረቱ ብዋዛ ገይሩ እዩ ዘቃልሎ ነይሩ። ኣዋ ሳልሰይቲ እውን ንዓኻ ኣብኡ ከለና ክንምልኣ ልዋም ጓለይ፣ እዚ ትርእዮ ዘለኺ ሓደ ሃካይ እዩ ነይሩ ምሳና። ኣብ ዓዲ ቀይሕ ሲ፣ ድቦላ ኮነ እዩ ደሓን ይሰከማ። ኣብ ዓዲ ቀይሕ ኩሉ ግዜ ምስ ባህልታት እንድሕር ተረኻኺብና፣ እቲ መሻርፍ መሻርፎም እዩ፣ መሻርፍ ህዝባዊ ግንባር እዩ፣ ዋላ ሓንቲ ሕውስ ኢልና ብሓንሳብ ኢና ምግብና ንለዋወጥ። እንዳ 70 ንራኸብ፣ ምስ እንዳ 71 ንራኸብ፣ እንዳ 85 ከምኡ ነይርና። ሕጂ ኣነን ጓል ስዩምን መጋቦ ነይርና። ሕጂ መጎጎ ኤሌክትሪክ ንሳ እያ ትፈልጦ ተባሂሉ እንድዩ። ከድና ኣብቲ ምምሕዳር፣ ሕጂ ሪኣትና እታ መጋቢት መጎጎ ክንስንክት ሓዲርና። ንሱ ኸዓ ምሳና መጋባይ ደሎ። ሰንኪትና፣ ቅጫና ሰንኪትና መጺናስ ምጽእ ኢሉ። ወይ እሱ ኣደስ ሓጺቡ ክስኽትት እዩ ዝግብኦ። ደሓር ምጽእ ኢሉ፣ "ስምዕኒ እንዶ፣ ሰንኪትክን?" ኢልና። "ዋ፣ ወ ሰንኪትና" ተበልናያስ፣ እሞ ደሓን ኣብ ኢዶም ግምዕ ግምዕ ኣቢሎም ንግሆ ተሲእና ግን መዋድቕ ሃውን እዩ ክንብሎም ኢና እሞኒ፣ እዚ ዝግብ እንታይ እያ ትበሃል እታ እንዳ 16፣ ዝባን ዝግብ፣ እንዳ 16 እውን ነይሮም። ደሓን መዋድቕ ሃውን እዩ ክንብሎም ኢና፣ ምኽንያቱ ጽባሕ ሃውን ክወድቕ እዩ። ዝግብ ከይደን ይወዓሉ ኢልና። ዋ፣ ናይ ብልብኻ ዲኻ ተብልናያስ፣ ሞት ተገይሩ ደሎ ደሓን ደይ ኢሎም ተብላ። ከም ደይ ተገብረ ውፅእ ተልካስ ሓንቲ ደይ ተገብረ። ኣደስ ኣይተሰኽተተት፣ ዋላ ዕንጨይቲ ተቐረበት። ሕጂ ኣብ ኢድ እሱ ዝሓሰበ ኢድ ክገምዕ ዳሕራይ ንሕና ሓሪቕና ምስ ጓል ስዩም ጌርናዮ መቸም ተሲእና ወጋሕታ ተሰሪሑ። ተመጊብና ጽቡቕ ውዒልና። ሕጂ ንሕና ደይፈለጥና እዚኣተን ካልእ ምዝንጋዕ ገይሮም እሶም እንዳ 85 እዚአን ኮይነን ካብ ክስቶ ክስቶ ዶ ትበልጽ፣ ካብ ክስቶ ክስቶ ዶ ትበልጽ ሎም ረሲዕናዮ እምበር ከምኡ ነይሩ። ሕጂ ነብስና ተሓጺብና ኣነን ጓል ስዩምን እቱ ክንብል ከለና ሲ ካብ ሽዋ ዓንዳፍ ትሕሸና ሂማን ደርጋፍ ክብላ ሰሚዐ። ሃ! ምብላዕ ከሊኦምኽን ጨጊሮምኽን መሓደሩ ነይሮም። ሕጂ ኸ ንዓይ ክትጸርፋ ብዝተውዕላ ኣለኽን። ግደፍና፣ ግደፍና፣ ንናይ ጓል ስዩም ንመለስ ገዛና ኢለያ። ደርጋፍ፣ ደርጋፍ፣ ደርጋፍ እናበለ ወዲኤኖ። ሕጂ መጺጽ ኸየ ኸዓ ከምዚ ነይሩ። መጺጽ ዝገበርካያ ስምባር ንዓኹ ግሲመላኺ። ዋ፣ ግደፍ እየ ጥራሕ። መጺጽ ደኣ ንሱ ጥራሕ እውን ኣይኮነን ዘለዎ። ካልእ ኣለዎ። ኣብ መደረ፣ መደረ ትበሃል ዓዲ እንዳ ጥቓ ሰንዓፈ። ገለ ቁሪ እያ ተምጽእ እሳ። እንጂ ኣብኡ እዩ ነይሩ፣ ብሓንሳእ ኢና ነይርና። ቁሪ ወዲእና እዩ። ኣታ እዛ ዓዲ ደኣ መን እዮም ዝብልዋ እታ ኢልዎም። መደረ ኢሎም፣ ክላእ መደረ ዝብልዋ ምዕዳል ቁሪ ዘይብልዋ እታ። ቆራሪ እዩ። ምዕዳል ቁሪ ዘይብልዋ እታ ኢልዋ። ንሕና፣ በአን ተደዓዒስና፣ በአን ተደቢስና፣ ምስአን ተዘናጊዕና፣ ቡነን ሰቲና፣ ሻህአን ሰቲና፣ እቲ ዋዛ ንዓና ቀለብና እዩ ነይሩ። ልክዕ እቲ ተጋዳላይ ዝሓዞ፣ ቅርጽን ባህልን ጠባይን ኣብ ኣዴታት ከኣ ነይሩ። እንድሕር ክንቅጽል ኮይና ማእለያ ዘይብሉ እዩ። ነቲ ልክዕ ከምቲ ዝበልክዎ፣ ነቲ ዝነበረ ክብደት እዚ ዋዛታት እዚ እዩ ዘቃልሎ ነይሩ። ሓቲትኪ ክትሕዝዮ ትደልዪ፣ ከም ዛንታ፣ ኣብዚ ኸ ከመይ ይኾና ትብልዮ እንተሊኪ ሕቶታት ቀጽሊ። ኣነ ሕጂ ኣባለን ኮይነ ምስኣተን እንዳመላእኹ እየ ክኸይድ። ምኽንያቱ ቤተሰብ እንዲኹም ጌርኩም እወ፣ ምስአን ከም ዝዓበኹ፣ ደቂ ኣሃዱ ከም ዝነበርና ነግራኺ ኣለዋ። ብፍላይ ካብ 90 ነጀው ለይተፈላለናን ክሳብ እቲ ናጽነት። ስለዚ ኣነ ምስአን ኮይነ እየ ክምልእ። እስኺ ክትሕዝዮ ክትወስድዮ ትደሊ እንተሃልዩ ሕተቲ። እሞ ከምዘን ናተን ሽፎን ኣቑርፅ ኣብል እሞ ነፃላ ተጎልቢብካ ኣካለ እኮ ሽዑ ንቕፅል ከምዚኣ እንዲና መደብና። ኔርና ካብ ቀደም። ሰብ ምስ ሽፎነን፣ እዋ። ንሕና ምስ ሚላኖ። ከማያ ኔራ። በቃ፣ እሳ እያ። ርግፀኛ እየ ብዙሕ ዝበሃል ኣሎ። እዚ ታሪክ ብሓንቲ መዓልቲ ኮፍ ኢልካ ዝውዳእ ኣይኮነን። ሓፃር መሰጋገሪት ኣላትና ግን ንዓኸን ዕረፍቲ ንተዓዘብትና እውን መለሳ ክትከውን ድሕሪ እዛ ሓፃር መሰጋገሪት ክንምለስ ኢና። ምሳና ፅንሑ። እቲ ስድራ እንተሊኹም ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። ከመይ ጸኒሕኩም ክቡራትን ክቡራንን ተኸታተልትና? ሕጂ መደብና ጌና ቀጻሊ እዩ ዘሎ። ምናልባት ብዙሕ ታሪክ ክዕላና ጸኒሐን ኣዴታትና ከቢድ ረዚን ዝኾነ ታሪክ ስለ ዝኾነ ብኡ ጌርና ከይንትክዝ ብምባል እየ ከዓ ካብቲ ናይ ቀደም ጭርቃንክን ዋዛታትክን ንዕላና ኢለየን ጸኒሐ። ጌና ዘይተተንከፈ ዛንታን ታሪክን ግን ኣለና። ማማ ሃና እውን ብወገና ከም ኩለን ጀጋኑ ኣዴታት ኤርትራ ምስ ውላዳ ምስ ኪዳና ተቓሊሳ እያ እሞ ብዛዕባኡ ከተዘንትወልና እያ። ናብኡ ከብለኩም። እወ፣ እዚ ከምዚ ዝበልኩሞ እንድዩ፣ ከምዚ ክብልኦ ዝጸንሓ ብጾተይ እንድዩ። ኣብ መደበር ሰለሙና ከለናስ፣ ምስኣ ዝነበረ እዩ ደሓን፣ ስሙ ደሓን። እንዳኸድኩ ከለኹ ንታሕቲ፣ "ሃና፣ ከመይ ኢልኪ ቀኒኺ? ደሓን ዶ ቀኒኺ?" ይብለኒ። "መስገን፣ እግዚኣብሄር ይመስገን።" ናይ ርግበ ከዓ ፈሊጥኩ ኣለኹ፣ ፈሊጥኩ ኣለኹ እኳ ኢሉኒ። ዋ፣ ቀደም ፈሊጠ ኢኻ፣ ፈሊጠ ናይ ርግበ ደኣ። ሕጂ፣ እዚ በዓል ቤተይ ከዓ፣ ሓቲቱ ሰሚዑ ኣሎ፣ ፈሊጡ ኣሎ። መፂኡ ኣሎ፣ ዕርክቲ ኢሉ መፂኡ። ኣበይ እያ ኸይዳ እዛ ቆልዓሲ ከምዚ ዝብሉኒ ዘለዉ ደኣ? ወዲ ኣቦይ ክርስቶስ ከምዚ ኢሉኒ፣ ፈሊጥኪ ዶ ዝብለኒስ፣ ርግበ ተሰዊኣ ድያ? ተልኮ። ዋይ! ምስ ኣቦኣ ኸዓ እያ ነይራ፣ 61። ክልቲኦም እንዳ ክፍለ ሰራዊት 61። ደሓር፣ ዋ፣ እንታይ ክስዋእ ደኣ? ኣላ እንዶ? ኣላ እኮ ምሳይ። ሕጂ ናብቲ ዶ፣ ናብዚ ዶ፣ ከዚ ዶ፣ ጠፋፋእ፣ ጠፋፋእ ኣቢልዋ። ሕጂ ከይዱ ንማሕበራዊ ጉዳይ ነጊሩ፣ ኣነ ከምዚኣ ኮይና ኣላ፣ ከምዚኣ ኮይና ኣላ፣ ትጭነቕ ኣላ፣ ከምዚ ገይሮም ነጊሮም ኣለዉ፣ ንገርዋ ኢሉ። ሕጂ መፂኦም ነጊሮምኒ፣ ከምዚ ሎም ምሸት ዝነገሩኒ፣ ብኽያት የለ፣ ገለ የለ። ምስ ነገሩኒ፣ እምበኣረይ፣ ብኸምዚ፣ ብኸምዚ ሰሚዕኪ ኣለኹ፣ ነጊርና እዩ በዓል ገዛኺ። ሕጂ እስኺ ግና፣ ተሰዊኣ እያ ይብለኒ። ቅድሚኡ ኸዓ ሕጂ ከይደ ነይረ፣ ኣብዚ ዓራርብ ኮላ ተወጊኣ ኮላ ርእየያ ነይረ። ሽዑ፣ ዳሕራይ ምልሻ ክኸይደ ኢለ ኣብያቶም እያ ከይዳ ምልሻ ግንባር ከይዳ ንደብረ ሲና ተጠውያ ደብረ ሲና ከይዳ ኦፕሬተር እያ ነይራ። ደሓር ንዓዲ ሓውሻን ንዓዲ ቀሽን ልኢኻ ምጻኒ በዚ መጽየ ኣለኹ ኢላ። መን ሪኣታ መስለካ? ሓረጉ ሓብተይ ሪኣታ። ምስ መጸት ትጽለል እያ ነይራ ሓረጉ። ሳንጉተን ኣን ትመስል ትብለኒ ነይራ ሕጂ ዳሕራይ። ሕጂ ካብኡ ምስ ተመለሰት ኣብኡ ኣብቲ ኲናት ተወጊኣ። ካብኡ መጽያ ንዓራርብ ኣትያ። ኣብ ዓራርብ፣ ርእየያ ነይረ ቅድሚኡ፣ እቲ መውጋእቲ ከለዋ። ምስ ረኣኽዋ፣ ዋ፣ መኣስ መስለካ እቲ ኣሶሳ ዝነበሩሉ፣ ኲናት ዝነበረ ካብኡ ዝመጹ ውጉኣት ጸኒሖም ንኡ ኣብ ገዛ ፎፎል ገይረ ጉርፎ ዝባ ሰፍእ መሊአ ወሲደሎም ኣብ ፎፎል ክበልዑ ኢለ ነዞም ኩሎም ውጉኣት ክበልዑ ኢለ ሸቀላይ ድብልዎ ነይሩ ሓደ ኣብኡ ተወጊኡ ዝመጸ። ድሓር ንኹሎም ተሃብክዎም፣ ዋይ፣ እንተ ጌርና ኪና ጓለይ፣ ከም ጌርና ክንቁርጥሞ ኢሉ ኣብዚ ብሉ ኩሎም ተወጊኦም ርእሶም ተሸፊኖም። ዋ፣ እሞ በል፣ ካብዚኦም ጥዑያት የብልኩም? እንታይ ግን ጥዑያት ርኢና እንዲኺ ዘለኹ? ወረ ግደፊ በጃኺ ተስሓቕና ትቆርዝውና ኣለኺ ኢሎምኒ። ድሓር ነቶም ካልኦት ጥዑያት ሂበ። ብድሕሪኡ ምስ ከደት ብድሕሪኡ ምልሻ ካልኣይ መፅያ። ዓራር። ተወጊኣ። ፈለን። ኣቑም ርእሳ መጥባሕቲ ክትገብር። መፅያ መጥባሕቲ ገይራ፣ ኣለፍ ገይራ ህላ መጥባሕቲ። ካብኡ ኣይ፣ ካይነገሩኒ። በቃ ዳሕራይ፣ ተስፉ ምስ ነገሮም ሽዑ ከምኡ ኢሉ፣ ተሰዊዓ ኢሎምኒ ሽዑ። ከምዛ ለምሸት ዝነገሩኒ ክልተ መዓልቲ ዘተውዒልና፣ ክልተ መዓልቲ እየ ውዒለ። ንዓራርብ ከዓ ክንከይድ ክንርኢ ባህሊ። በሊ። ንዓና ይበለና። ሓንቲ ምሸት ተለማሚድና። ከመይ ገይራ ኢኻ ትለማመዳ እዚኣ እንዳበላኒ። ክትለማመዲ ትኽእሊ? ወለከ፣ ደይላመድ ደኣ ከመይ ደኣ? ላመድ እምበር። ኣብኡ ተን ደርፍና ደሪፍና ንጽብሒታ ንዓራርባ። ናይ ጓለይ ተነጊረ ንዓራርባ። ከምዚ ዝብልኦ ዘለዋ ብቐንዳ እታ መስዋእቲ እንተዘይመጽያ፣ ተሰዊእካን መስዋእቲ ሰሚዕኻን ካብ ዕማምካ ደው ማለት ሕልሚ እዩ፣ ዘበት እዩ። እሱን ክንድኡን እዩ ኸኣ ነቲ ነጻነት ክውን ገይርዎ። ክንቅጽል ደሓን። ባና ሓርነት ከም ነፍሲ ወከፍ ዓበይቲ ጉጅለታት ውሩይ ጉጅለ እዩ ነይሩ። ማእለያ ዘይብሉ ዓመት መጸ ሰፊሕ ጎስጓስ ናብ ህዝብን ሰራዊትን ካብ ምንቅስቓስን ካብ መገሻን የዕሪፈን ኣይፈልጣን እየን። ኣብዚ ኸኣ ከም ነፍሲ ወከፍ ተጋዳላይ ማእለያ ዘይብሉ ዕንቅፋት ከጋጥም ከኣኒ ባህርያዊ እዩ። ዓንተወይ ሂማን ሕልፍ ኢላታ ነይራ። ብዙሕ ዘጋጠመን ከም ኩለን ጉጅለታት ኣብ ካሚን ኣትዋ፣ ካብ ካሚን ወጻ፣ ብነፋሪት ፍተና፣ ብኸዳዓት ደቂ ሃገር ወደ ገባ ይህደና፣ ብዙሕ ነገራት እዩ። እስከ ሕጂ እውን ምልስ ኢልና ናብኡ ካብ ትዝክርኦ ከበድቲ ፈተነታት ወይ ከኣ ውጻእ መዓት ኢና ትብልኦ ገለ እስከ ኣብዚ ምልስ ኢልክን እስከ ገለ ዘክራ። እወ፣ ኣነ እኳ ሕጂ ሓንቲ ድዝክራ እንታይ መስለካ መጺጸይ፣ መጀመርታ እቲ ዑደት ገፊሕ እንዲ ነይሩ። ደድሕሪ ዓበይቲ ባህሊ ኣብ ዝኾነ ጉባኤ፣ ኣብ ዝኾነ ዝነበረሉ ምርኢታት ንኣቱ ነይርና ማለት እዩ። ዓራግ ኢና ከይድና። ሃገራዊ ጉባኤ ዝነበረሉ ኣብ ዓራግ ምርኢት ኣርኢና ማለት እዩ። ደሓር 84 ከኣኒ ድፋዕ ከይድና። ኣብ በዓል ወትኹል ዝነበሩሉ ቦታ፣ ደብዓት። እወ፣ እንዳ ኣርባዕተ ጸኒሖምና፣ በዓል ወትኹል ተቐቢሎምና። ባህሊ ማለት እዩ፣ በዓል ኣብረህት ብርሃነ። እወ፣ ኣንከረ። ኣብረህት ብርሃነ፣ እወ። ሓቅኺ። 23ን ብርጌድ 4ን። ጸኒሖምና፣ እወ፣ ክልቲኦም ጸኒሖምና፣ ቀቢሎምና። ስለዚ እቲ ዑደት ካብ ዓመት ናብ ዓመት ቀጻሊ ጠጠው ኣይንብልን ኢና ኔርና። ድሕሪኡ እውን ሃገራዊ እዚ ብራዊ ኢዮቤሊ፣ ድሕሪኡ እውን ባህላዊ ቅነ ቤት ምሰውራ፣ ውድባዊ ጉባኤ ኣብ ዓራርብ። ስለዚ እቲ ዑደት ንኸዶ ዝነበርና ብጣዕሚ ገፊሕ እዩ። ኣብ ዝተፈላለየ ቦታ ኣሎ ተተባሂሉ ተበገስ እዩ ኩሉ ሻዕ። እዚ 84 ደንደን ድደየብናሉ ድዩ ጓል እያ ማዕረ ምዕባለ ክርኢ ኢሎም ካብ ከበሳ መጺኦም ነይሮም። ሽዑ ህዝባዊ ምልሻ ካብ ከበሳ ድመጹ ምሳና ውዒሎም ኣብ እምባልቆ። ሕጂ እንታይ ኮይና ንሕና እዚኣ ትርሓስ ሰይደናዳይ ዓሶ ሓሚሞም ብጾትና ገሊኤን ተርሞሜተር ጠፊኣታ መዐቀኒት ናይ ረስኒ ምስ ጠፍኣታ ስግር በዚኣ እንድሕር ከይድክን ኣብ ከምዚ ናይ እንዳ ክፍለ ሰራዊት ቴርሞሜተር ሃቡና በልኦም እምበር እንታይ ጌርኪ ደኣ እሞ ክትሰርሒ ተባሂላ። ፈሪሃ ኸኣ ገንዘብ ሻዕብያ ኸኣ ራእያ ጠፊኣ። እንታይ ገይረ ክሕክም እየ ሕጂ እዘን ብጾት እንታይ ገይረ ንምንታይ ይዕቅነን ገለ ትብለኒ። ንዕና ይበል ኢልና ሰለስተ ሰበይቲ ተሳናኔና ንኸይድ እሞ ሰጊርና ሒዝና ክንመጽእ ከለና እታ ቴርሞሜተር ሒዛታ ኣላ ከምዚ ገይራ ተተሓሒዝና እንዳኸድና ከለና መጀመርታ መልሓስ ትመጽእ ውሕጅ። ድሓር ቀልጢፍክን ስገራ። እንታይ? ቀልጢፍክን ስገራ። ተማ ትድብሉና። የማን ጸጋም ቁሊሕሊሕ ስጋዕ ንብል ኣሎ ዝተባህለ ውሕጅ። ገልጠምጠምጠምጠም እንዳበለ ዕኑድን ገለን ሒዙ። ሽው ኢሉ መጺኡ ካብቶም ሓይልታት ንክልቴና ከምዚኣ ገይሩ። እግርኽን ሓፍ ኣይተብሎ እዩ ድብለና። እግርኽን ሓፍ ከይተብሎ። ሰለል፣ ሰለል፣ ስጋዕ እዚኣትና በጺሓ። እታ ቴርሞሜትር ኣብኡ ውሕጅ ወሲድዋ። ውሕጅ ወሲድዋ። መሬት ዓሪብና። ኣብ ብጾትና ከይተመለስና። እቲ ውሕጅ ጥራይ ስጋዕ ንወጾ። ምስ ወጻና ጸልማት ኣርኪብና። ሕጂ ዶ እንታይ ክንገብር ኢና? ደሓን ምስዚኦም ሕደራ ኢሉ ሱስ ጊርና ተመሊሱ። ምስኦም ሓዲርና። ሕጂ እቶም ህዝባዊ ምልሻ ከኣ ከምኡ ገለ ኣብ ድፋዕ ዝረአ ሰብ ነይርዎም፣ ምሳና ኣብቲ ውሕጅ ከኣ እሶም ጠንቀላዕላዕ እንዳበሉ እንተተተሓሓዙ ወጺኦም። ምስ ወጹ ኣንጺፍና ኩላህና ደቂስና። ወይ ጽባሕ ደኣ እንታይ ክንብል ኢና? ቴርሞሜተር ከነምጽእ ኢና ከነስ ኣጥፊእናያ ከኣ እዚኣ። እወ፣ ኣታ ክንብል ኢና። እንድዒ፣ ኣታ እንታይ ኮን ኮንክን? ኣታ ነቐፌታ፣ ነቐፌታ ኣለና። እንታይ እሞ ገብር እዩ ነቐፌታ? ኣይነፍሕ ኣይቀርጽ ብለና። ካብተን ምልሻ ትብል ግን ደቅሳ፣ ኣይነፍሕ ኣይቀርጽ። ንቕበሎ ኩሉ ነጸላና ጌርና ትሽክም ነብሎ። ክወግሕ እንዲ መሬት ኢልና፣ ብዝኾነ ከምዚ ኢልና ሓዲርና። ሕጂ ርኢኻ፣ ውሕጅ፣ ቴርሞሜተር ክንብል ሰጊርና፣ በጃ ኸዓ ከይዳ መሊሳ ንሳ። ተለሚና መፅያ በዚኣ ሒዛታ ከምዚኣ ቀርቂራታ ከላ፣ ሕዛኒ ምስ በለና፣ ንዓ ገዲፍና ሕዞ። ክልቴና ነብሳ። ህይወት እንዳ ህይወት ከተድሕና። ከምዚ ኢልና ካብ ውሕጅ፣ ዘይተኣደነ ውሕጅ፣ ስጋዕ ኣብዚ ኢትና በፂሑ በቃ። ውሕጅ ኣነ ከምኡ ርእየ ኣይፈልጥን እየ ኸዓ። ሓፍ ኣይተብሎ ኣእጋርክን ኢለና። ሓፍ ተቢልክንኦ፣ ዕዝር ክትብላ ኢኽን። ክትድግፋኒ እንተኾይንክን ሸተት፣ ሸተት፣ ሸተት ጥራይ ኣብሎ ኢለና። ሓፍ ተቢልክንኦ ንዓይ እውን ሒዝክናኒ ክትከዳ ኢኽን እዩ ድብለና። እዋ፣ ከምኣ ኢልና ሸተት፣ ሸተት እንዳልናስ ወፂና። ሕጂ ከምዚ እውን ነይሩ ተፃብኦ። ተፃብኦ ናይ ባህሪ ነይሩ። ተፃብኦ ናይ ፀላኢ ነይሩ። ኩሉ ምሳና እዩ ነይሩ። እወ። ስለዚ ሲ እቲ ዑደት ከምኡ እንዳበለ ንንቀሳቐስ ነይርና። ተረፈ ናይ ምዕራብ ከዓ እስካዕ ከሰላ ዝበፃሕናሉ። ከሰላ ምርኢት ከነርኢ ኸይድና። ምርኢት ከነርኢ ምስ ተቐረብና፣ ሕጂ ኣብኡ ብዙሕ ምርጉራግ ኣሎ፣ ብዙሕ ጥዑይ ኣሎ። ኤርትራውያን ልክዕ እቲ ስቴጅ ከምዚ ክትሪኦ ከለኻ፣ ሰብ ድዩ ዋላ እንታይ ኢኻ ትብላ፣ ርእሲ ጥራይ ኢኻ ትርኢ፣ መዓት ህዝቢ እዩ ኣትዩና። መዓስ እዋን እዩ እዚ? 88። 88። ድሕሪ ናደው? 88 ንከሰላ ኣቲና ምርኢት ከነርኢ። ከሰላ ምስ ኣተና፣ ህዝቢ ኤርትራ ሲ፣ እቲ ኣብኡ ዘሎ ኣብ ገዛ ተሪፉ እዩ ትብልን ኢኻ። ብምሉኡ እዚ ስቴጅ ልክዕ ከምዚ ሕንጉማመ ኮይኑ፣ በቃ ርእሲ ጥራይ ኢኻ ትርኢ፣ እቲ ሰብሲ ጭቕጭቕ። እዚ መሬት በዚ ኩሉ መሊኡ፣ ደገ ሓንሳብ ኣይትኣትዉን ኢኹም፣ ካልእ መዓልቲ ክርእያ እየን ስጋዕ ዝበሃል ኮይኑ። ሕጂ እውን እንዳረኣና ከለና ግን ሕምርጉራግ ኣይተርፍን እዩ። ሓደ ገለ ሰንሰለት ዝሓዘ ስቕ ኢሉ ከምዚ እንዳገበረ የጋጭወና፣ ገለ መለ ከምኡ ነይሩ። ነዚ ኩሉ ጼራ ሰብ ግን ስቕ ኢላ ምርኢት ከተርኢ ሓዲራ። መሊስና ካልኣይ መዓልቲ ደጊምና ኣርኢና። ካልኣይ መዓልቲ እሞ ኸዓ ሱዳናውያን ከይተረፈ እዮም ኣትዮም። ጽቡቕ ምርኢት ኣርኢና። ንጽብሒቱ ሕጂ ግብጃ ክንገብረለን ኢና ኣብሉ። ግብጃ ክንገብረለን ኢና ኢሎም መጺኦም ሓቢሮምና። ሰዓት 4 ሕጂ ንድራር እዩ ተባሂሉ ዘሎ። ሰዓት 4 ብሉና። ሕጂ ሓንቲ በኺታ ትበሃል ነይራ ምሳና። እዛ በኺታ ኣብቲ ከባቢ ክጸንሓክን እየ፣ ምኽንያቱ እቲ ቦታ ፈልጦ እየ እሞ ኣብቲ ከባቢ ክጸንሓክን እየ ትብለና። ሕራይ ኣብኡ ጽንሕና በል ንብላ። ኣብታ ሰዓትና ማርቸደስ ተጻዒንና ንኸይድ ኣብ ማእከል ከተማ ማርቸደስ ተጻዒንና እንዳኸድና ከለና ኣብታ ናይ መረባዓት ትበሃል ከባቢ ብኡሲ እቲ ጎቦ ናይ መወዳእታ ናይ ከሰላ እዩ ደሎ። ጀበል ከሰላ ድሎ። ስጋዕ ኣብኡ ንኸይድ። ሕጂ ሓመድ ዓሊ ዝበሃል ኣውቲስታ እዩ ነይርና። እቲ ወዲ እቲ ክነፍዕ መዓት እዩ። ኣውቲስትና እምበኣር ንፉዓት እዮም ነይሮም፣ ግን ሓመድ ዓሊ ፍልይ ዝበለ መንፈዓት ነይርዎ። እንዳኸድና ከለና ትዮታ ልክዕ ከምዚ ሚግ ብታሕቲ ብበጠበጥ ትኸይድ ደላ፣ ልክዕ ከምኡ እንዳነፈረት መጺኣትና ሳንደሮ ንዓ። ምጽእ ኢሉ ሕጂ ብቕድሚት ከምዚ ኢሉ ይዓጽድ። እንታይ ኮይኑ፣ እንታይ ኮይኑ ኢልና ገጥ ኢሉ ጠጠው ምስ በለ፣ ሕጂ ኣጋጣሚ እታ በኺታ ሳብ ታሕቲ ጠጠው ኢላ ንሪኣ። ንበኺታ ሳን ቆልዓኣን ክድይብ ምሳና ቦታ ክሕብሩና እዩ መሲልና ዘሎ ንሕና። ብለሰን፣ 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 ብለሰን እብሉ። እዋ፣ ኣንተ እንታይ ደኣ ኮይንና ኢና ማለት እዩ? ገለስ ኮይኑ ኣሎ ማለት እዩ ኢልና። እዚ ወዲ ልክዕ ምስታ ትዮታ ልክዕ ከምኡ ገምጢልዋ። ነታ በኺታ ወዳ መንጢልና፣ ንዓኣ ከምዚ መንጢልና፣ ሳምቦ ሳምቦ ኢልና ሰቒልናያ እንዳኸደት እታ ማኪና። ቦታና ምልስ ምልስ በልና። ሕጂ እኳ ዳርጋ ስማቶም ኣጥፊእናዮም እምበር፣ በዓል ሲነቲ ገለ ዝበሃል ነይሮም ኣብቲ ቤት ጽሕፈት መጺኦም። መን ከምኡ በጊስክን ኬድክን? እንታይ ምዃኑ እቲ ቦታ ትፈልጦ ዲኽን ተባሂሉ። ኣየኡ እንዳ ጅሃድ እንድዮም። እሱ እቲ ዝዓደመክንሲ ዋላ ሓንቲ ዘይብሉ ጨርቃም ሰብ እዩ። ካልእ ትርኮ እዩ ነይርዎ ብለና። ህይወትና ናይ ደቓይቕ፣ ኣነ ፍርቂ ሰዓት ኣይትገብርን ኢኻ፣ ርብዒ ሰዓት እውን ኣይገበርና። ህይወትና ናይ ደቓይቕ ድሒና። ሳላ ኣባላት ህዝባዊ ግንባር ማለት እዩ። ሕጂ ተመሊስና፣ ነብስና መሊስና፣ ገለመለ ምስ ረኣናዮ፣ ዋእ፣ እቲ ተዓዳድማ ከመይ ከም ዝነበረ ገለ ገለ ሓቢሮምና፣ ገሪምና። ህይወት ብኸመይ ትድሕን ነይራ ብዙሕ እዩ ነይሩና። ኣብ በዓል ዓዲ ቀይሕ ንባዕሉ ምርጋጽ ዝበሃል ዓዲ ምርኢት ከነርኢ ኢልና ምስ ከድና፣ ኣብኡ ቅኝት መጺኦምና። ቅኝትሲ ንሕና ክንብገስ ከለና ይብገሱ እዮም ብስነ ስርዓት። ሕጂ ህዝቢ ይነግረካ እዩ፣ ጀማሂር ይነግረካ፣ እንታይ ከም ዘጓንፍ ይነግሩና እዮም። ደሓር ምርጋጽ ኣቲና፣ ስቴጅ ተኺልና፣ ቅርብ ምስ በልና፣ ፈንጥሖ ተባሂሉ። ቅልጥፋ ዋላ ባዕልና ክንፍጥሖ ግደፍዎ። እቲ ህዝቢ ኸዓ ምሳኻ እዩ ዝሽገር። እንታይ እዩ ተረኺቡ ተበልና፣ በቃ ጻዕና። ኣብኣ ከለና ጽዕን፣ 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 ጽዕን ኣቢልና። ንሕናሲ ሰብኡት ዲና ነይርና፣ ኣንስቲ ከማን ኣይዝከረናን እኮ። ሕጂ ምስዚ ድዕፍዕፍ ኢልና ዘለና ክንርኢ ከለና፣ ስቴጅሲ ናይ 10 ደቂቕ እንድሕር ተኺልካያ፣ ብደይ ሓሶት ትፈልጦ ኢኻ መጺጽ። ባዕልና ኤሌክትሪክ ንዝርግሕ፣ ባዕልና ጀነሬተር ንውልዕ፣ ነናትና መደብ ስራሕ ነይሩና። ሕጂ ጥቕልል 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 ኣቢልና ምስ ጸዓንናያ ማኪና ባዕላ ትፈልጥ ኢሎምና ሕጂ እቶም ጀማሂር። በቃ እስኽን ግን ንዓናይ ስገራ ምርጋጽ ትበሃል ዓዲ ካብኡስ ቁሩብ ኪድ ኢልካ ከምዚ ደሓን ቤት ገርግሽ ንበሎ ካብዚ ኪድ ኢልካ እታ ምርጋጽ። ህዝቢ ሕጂ ኣብ ቤተክርስትያን እተዋ ኢሉ። ኣብ ቤተክርስትያን ንሕባእየን። ደሓን ኣብዚ ይጽናሓ። ማኪና ዋላ ድላዮም ይግበርዋ። ከምኣ እንዳተባህለት ምልእቲ ምሸት የምስ ህዝቢ ምሳና ተጠጢቑ። ንሕና ኸ ኣይ ልብና እዝናስ ደሓን ኣብዚ ዶ ንጽናሕ? ጸገም የለን። ምስቲ ህዝቢ ክንሽገርስ ጸገም የለን ኢልናዮም። ደሓር ኣጸደ ኢሎማ። እዚ ከቢድ ክስታይ እዩ መጺኡ ዘሎ። ምኽንያቱ ማካይን መጺኤን ኣለዋ ንዓና ንምሓዝ። ደሓን ብዝኾነ መንገዲ ከነውፀን ኢና። ናይ ማኪና ናይ ንብረት ባዕሉ ፈልጥ። እዚአን ግን ክወፃ ኣለወን ተባሂሉ ኣብታ ጥቓ ቤተክርስትያን ኮፍ ኢልና ከለና ተመሊሶም ተመሊሶም ተባሂሉ። ሕጂ ደሓር ምስ ሰማዕና ኣብኡ እውን ሓንቲ ማኪና ተቓፂላ ፀኒሓትና። ድሮ ሚሊሻ ናትና ኣቃፂሎማ ነታ መኪና ቀዳመይቲ። ንዓ ምስ ኣቃፀልዋ ድሕሪት ተመሊሶም። ተመሊሶም ተባሂሉ ንፅብሒቱ ምስ ህዝብና ተሓጓጒስና ምርኢትና ርኢና ንዓዲ ቀይሕ ቀፂልና። ሕጂ ስጋዕ ከምዚ ፈተነ ነይሩና። እስከ ሂማን እዚ ሲ 80ን 90ይ ቀኝ ማለት ሕጂ ወደ ገባ ማለት እንዲ ወደ ገባ እዮም። እቲ ካልእ ክፋል ናይቲ ህዝቢ ንናጽነት ካብ እንዳዘ የላ ሃሰስ ብላ እቲ ገለ ከዳዕ ከዓኒ ነታ ጉዕዞ ዝዕንቅፍ እዩ። ከምኡ እንተዘይከውን ከዓ ክንድኡ ግዜ ይምወሰደልናን። ሕጂ 90ይ ካበይ እዮም ዝመፁ ዘለዉ ቀኝ? ሕጂ ካብ በዓል ሰገነይቲ ማለት ድዩ? ካብ በዓል እዚ እንቶይ ከማን ጠቒሳታ ነይራ እታ ዓዲ በዓል ጾሮና ታሕቲ። ኖ። እንታይ እያ ትበሃል እታ? ካብ መን ሽም እዮም ዝወፍሩ ነይረ? ካብ በዓል መንደፈራ። ኪኖ ማይ ዓይኒ ዝነበረ ድፋዓት ጾሮናን ገዛ ርእሱ ንሕና ርኢና ኣሎ እንዲና። ኣብ ጾሮናስ ክንደይ መኻልፍ እንዲ እታ ማይ ዓይኒ ትበሃል ድሕሪኡ ዝነበረ። ሕጂ ብመንደፈራ እዮም ዝወፍሩ ነይሮም እምበር ሰገነይቲ ምሳና እዩ። ስጋብ ሰገነይቲ ንሶም ፈልጥዎ እዮም። ደቀ ምሓረ ድፋዕ እዩ። ሕጂ ብመንደፈራ እዮም። እዮም ዝመፁ ነይሮም። እስከዛ ናይ ጾሮና ኸ እንታይ እያ ነይራ? ጾሮና ኣብቲ ከም ትብሎ ዘላ ምስ ወዳእና ጾሮና ምርኢት ከይድና። ዓንዶም እቶም ከባብስ ኣብ ጾሮና እዮም ኮሪዑ። ሕጂ ክልተ ስቴጅ ተኸሊና ክልተ ደርፊ ተደርፈን መፂኦምና። እንዳ 52 ነይሮም ግን ኣብኡ። እወ። ሓይልታት እንዳ 52 ነይሮም። እንዳ 52 ስለ ዝነበሩ ስቴጅ ኣፍርሶ ኢሎምና። ምድረ ሰማይ ኣይጠዓየን ኣፍርሶ ኢሎምና። ነቲ ስቴጅ ኣፍሪስና ንዕና ዓንዶም መፂና። ንዕና ዓንዶም መፂና ስቴጅ ንብረትና ኩሉ ኣኻኺብና ዕና ዓንዶም ኣቲና። እዚኦም እንዳ 52 ከዓ ኩሉ እቲ ቦታታት ዓፅዮሞ ከይዶም ከዓ እሳቶም። ውግእ ሲ ሰዓት ክንደይ? 90 እዩ። 90 እዩ ናይ ምሸት እዩ፣ ምሸት እዩ ዝረአ ነይሩ ምርኢት ነርእየሉ ማለት እዩ። ከየርኣኽን ግን ፈሪሱ። 11 ድዩ ወረ 12 እዩ ከማ። እወ፣ እቲ መወዳእታ እዩ። በዓል ዓዲ ቀይሕ ሓንሳብ ዝነበርናዮ እኮ ሽዑ እዩ እቲ እምበር ኣብኡ ከለና ሲ ናይ በዓል ዓዲ ቀይሕ ምስ ኣተና ከም በዓል ዓዲ ቀይሕ ገይሩ ንዓና ሰብ ኣይተቐበለና። ዓዲ ቀይሕ ኣብታ ዝነበርናያ ኩላ ትፈልጣ ኢኻ እታ ምምሕዳር። ኣጣሎም በጋይዖም ኣምሪሖም፣ እምብልትኦም ገይሮም፣ ዲኖኦም፣ ዋልትኦም ፊፅናሉ እዮም መፂኦም። ሙሉእ መዓልቲ እዮም ጓይላ ገይሮም። ሙሉእ መዓልቲ ምስኣቶም ጓይላ ጌርና ውዒልና፣ እንደገና ንዓዲ ሰገነይቲ ከይድና። ኣብ ሰገነይቲ ሕጂ ምርኢት ኣርኢናስ ደቂስና ከለና ላም ሰሊሞም፣ ላም ብላማ። ከምዛ ናይ ቀደም ናይ መርዓት ዓርኩ ሕልፈቱ ኣቱ ላም ብላማ ገይሮም ኣዴታት ኣቦታት ኩላቶም ሆ እንዳበሉ መፂኦም። ወይለከይ መርዓ መፂኦም። ንዕነ በላ ንርኣዮም። ናባና መሰለና። መርዓ መፂኦም ንዕነ ንርኣዮም ተባሂሉ ውፅእ ተበልናስ ኩብኩብ ኣቢሎም ኣብዛ ዝነበርናያ ደንበ እትዮማ። እዚኣ ናትኩን እያ ኢሎም። ሰገነይቲ ድዮም እዚኦም? ሰገነይቲ ድዮም? ኣብ ሰገነይቲ። ኣብ ሰገነይቲ። ነታ ላም ሒዞማ ምስ እምብልትኦም ምስ ኮበሮም ሒም እንዳበሉ ንሕና ምስኣቶም ስጋብታ ትሕረድ ጓይላ ጌርና። ሓሪዶም ኣብሊዖምና። ህዝቢ እውን ኣካል እቲ ቃልሲ እዩ ነይሩ። ተቐበልቲ ጋይሽ እዮም ነይሮም። እቲ ኩሉ ቁሪ በዓል ሰንዓፈ ዝበለቶ ናይ በዓል መደረ እኮ ብሕንቃቐ ኣቀባብላ ናይቲ ህዝቢ እምበር ካብ ጥይት ከፍእ እቲ ቁሪ። ህዝቢ ግን እታ ናጽነት ኣስመራ ብኣጠቓላሊ ኩሉ ህዝቢ ኤርትራ ነጻ ክወጽእ እያ ተሪፋ እምበር፣ እቲ ናጽነት ንሕና ከምዚ ትብልኦ ዘለኽን ካብ በዓል ሰንዓፈ፣ ዓዲ ቀይሕ፣ ሰገነይቲ ትሒዝካ እቲ ሕንቃቐን ናጽነትን ሽዑ ገለ ክፋሉስ ኣፋሪቕናዮ መጺና ኢና። ክቡራትን ፍትዋትን ተኸታተልቲ ህድሞና ነባሪት፣ ከመይ ጸኒሕኩም? ሕጂ እውን ተመሊስና ኣለና። እዘን ክቡራት ኣዴታትና ዘይምኖን ዘይውዳእን ታሪኽ ኢና ንዕለል ዘለና። ብተደጋጋሚ ግዜ እኳ ኣብ ዝተፈላለየ ቦታታት ከም በዓል ኤሪ ቲቪ ርኢኹመን ትኾኑ ኢኹም። ጌና ግን ተቐዲሑ ዘይውዳእ ታሪኽ እዩ ዘለወን። ካብ ባሕሪ ብጭልፋ፣ ብጭልፋ ከማን ዘይኮነ ብንእሽተይ ማንካ እዩ ተቐዲሑ ዘሎ። ሕጂ እውን ዕላልና ጌና ቀጻሊ እዩ ዘሎ። ክሳብ መወዳእታ ክትከታተሉ ከኣ ብኽብሪ ይዕድም። ቅድሚኡ ግንሲ ኣስተውዒለስ እዘን ክቡራት ኣዴታተይ ጽቡቕ ገይረን ተወንዚፈንኦ ዝነጸለአን። ኣነ ኸኣ ነዛ ነጸላስ ኣልባብ ኣጥፊኤላ። ማማ ከምዛ ናትክን ጌርክስ እስከ ክደንኒ። ሕማላ፣ ሕማላ ምሲላታ። ሓን ሕጂ ንላመዶ። ዋላ ምስ ኣዴታት ክበዓል ክንበር። እዋ፣ ከምዚ ኣጋጣሚ ክርከብ ከሎስ እቲ ውሕልነት፣ እቲ ኣከዳድና፣ እቲ ርዝነት፣ ኩሉ ከም ዛንታ ካብ ኣዴታትክን ከምዚ ዕድል ክርከብ ከሎ፣ ሕጂ ሪኦ ግርም መርዓት መሲልኪ። ናይ ብሓቂ። Thank you፣ የቐንየለይ። ሰኣን ከምዚኣ ኢና። ሕራይ በሉ፣ ኣብ መንጎ ጓል ኣርባዕተ ኣብ ከመይ ኩነታት እየን ዘለዋ ሕጂ እንዳዘንተወት ኢና ኣቋሪጽናያ ዘለና እሞ፣ ምልስ ኢልኪ ቁሩብ እስከ ጓል ኣርባዕተ። ሕጂ ኣበይ ኩነታት ኣለዋ እዘን ባና እዚኤን እንዲ ደሎ እቲ ነገር። ሕጂ እዘን ባና እዚኤን ኣብቲ መጀመርታ ከምዚ ዝበልክዎ ቀደም እቲ ኒሕ ተሓቦ ነይሩ፣ መጺእና ክንደይ ዑደትን ገለን ተኻይዱ፣ እዚ ከነዘንትዎ ዝጸናሕና ማለት እዩ። ብድሕሪኡ ኣብ መንጎ ገዲፍናዮ ነይርና ኢና። ማለትሲ፣ ደሓን ገዲፍናዮ ነይርና። ገዲፍናዮ ግን ደቅና እዚ ኩነታት ናይ መግዛእቲ ካልኣይ ናይ ኢትዮጵያ ምስ ጀመረ፣ ዋ፣ ንሕና ደኣ ከመይ ጌርና ከምኡ ክንብል ኢና? ዋ፣ ትማል ትማል እግሪ ደቅና ንጎይ ነይርና፣ ፈቐዶ ድፋዕን ካልእንሲ፣ ኣንትን ኣሕዋተይ ኢልና ተኣኪብና። ከም ብሓድሽ። ከም ብሓድሽ። ዋ፣ ስምዓ እንዶ። ደቅና እንዳ ከዱስ ንሕና ኣብዚ ኣብ ድሕሪት ኮፍ ክንብል ንምንታይ? ቀደም ምስኦም፣ ሕጂ ከኣ ምስኦም ኢልና፣ ሃያ ሂማን ኩላህና በብታ ንኽእላ፣ ኣነ ክራር ኣለኹ፣ ሂማን ኦርጋን ኣላ፣ ኩላህና በታተ ነንኽእላ ጌርና ንበገስ ተባሂሉ። ተበጊስና። ተበጊስና፣ እዚ ኩሉ ዑደት ምስዞም እንዳ ሃምሰት ሂቦምና መደብ፣ ጎስጓስ ምስኦም ኩሉ ዞባታት ጌርና። ሕጂ መን ሓጊዝና? ጀነራል ፊሊጶስ ሓጊዝና። ንሕናስ ከምዚ ኮይንና ኣቋሪጽና ጸኒሕና፣ ሕጂ ግን ከምዚ ክንጉስጉስ ደሊና ምስ በልናዮ፣ ጽቡቕ ገለ ኢሉ፣ ኤነትረ ሂብና መኪና። ኣውቲስታ ምስኣ ሂብና። ነዳዲ ባዕሉ መልኣልና። ወዮ ሰሪሕክን ወዮ ጎስጒስክን ጽቡቕ ገለ ኢሉ፣ በቃ እታ መኪና እንተ ደሊኽን ዓሽጋኣ፣ እንተ ደሊኽን ኣብ ገዛ ክነእትዋ፣ ድላይ ክንግበራ፣ መደብ ምስ ወዳእክን ጥራይ ረክባኒ ኢልና። 6 ወርሒ ምሳና ዘይራ እታ መኪና። ሽዑኡ ካብ ሃምሰት ዝሰራሕናዮ ኢና ንሕና ኣቑሑት ቁሩብ ገለ ገለ ገዚእና። ስፒከራት፣ ሚክሰር፣ ጊታር፣ ኦርጋን ገለ መለ ሽዑ ገዚእና። ከምዚ ኢልና እንዳተጓዓዝና፣ እንዳተጓዓዝና ነይርና። ኣብ መንጎ እዚ ናይ በዓል ኣጸደ ሞት መጺኡ። ቤይዝ እውን ነይራሃና ጽገ ተስፋይ። ጽገ ተስፋይ እውን 10 ግዜ ስለ ነዘንትወሉ እቲ ናታ ዛንታ እምበር፣ ወዲ 4 ዓመት እያ ቦሮንቶ ቀቢራ ምርኢት ኣምስያ ነይራ። ምሳኽን? ምሳና። ጽገ ቤይዝ እያ ትጻወት ነይራ ምሳና። ሕጂ ኣካል እቲ መስዋእቲ ናይ ሃናን ናይ ኣዝመራን ናይ ሃናንሲ ኣይፍለን እዩ ናይ ጽገ ተስፋይ ከኣ። ግን ነዘንትወሉ ነይርና ኢና፣ ዋላ ቅድሚ ሕጂ ከማን፣ ዋላ እንዳ ዜና ኹን ገለ መለሲ ይዝንቶ ነይሩ እዩ። ጽጋ ከኣ ካብቶም ሓንቲ ኒሕን ሓቦን ዝነበራ፣ ውላዳ ቀቢራ ምርኢት ቤይዛ ሒዛ ምሳና ተምሲ፣ ወዳ ቀቢርናስ ምሳና ኣምስያ። ስለዚ ብኸምዚ ኩነታት ክስታይ ጌርናዮ። ሕጂ ኸኣ እዛ ቀንዲ እዘን ሸውዓተ ሰብ መጺአን ዘለኻ ክንድተን 37 ወኪል ክንከውን። ነተን ቅድሜና ሓሊፈን ዘለዋ ብመስዋእቲ እስካዕ እቲ ከምአን ኣብ ልብና ክንዝክረን፣ እተን ብዛዕባ ዞባታት ከይደን ዘለዋ ከዓኒ ደሓን ግዜ እንተሎ ክንራኸብ ኢና ምሰአን። ዋላ ሓንቲ ጸገም የብሉን። ኣብዚኣ ደለና ግን እዚአን ኢና፣ እዘን ሸውዓተ። እዘን ሸውዓተ ሕጂ ነዛ ባህሊ እዚኣ ክነበግሳ ዝደለናሉ ምኽንያት፣ እዛ ቸሪናካ ትብል ተዋስኦና ኣዝያ ዕዝዝቲ እያ ነይራ ኣብ ሜዳ። ማለትሲ ፍትውቲ እያ ነይራ። ብኣይና ንፍለጥ ከኣ ነይርና ባና ሓርነት። በዓል ኣበይ ሰጊድ፣ በዓል ኣበይ ሸኽ፣ በዓል ኣበይ ሰጊድ፣ በዓል ኣበይ ይሳቕ ደሃቡናዮም ከም ስርዓት ተደሪሳ ሰብኡት ኮይንና ባዕልና ክዳን ናይ ጥልያን ተኸዲንና እዛ ዝረኣኹማ ትማሊ ሳይዳ ማለት እዩ። ብኣኣ ውሩያት ፍሉጣት ስለ ዝነበርና፣ ማና ኪዳነ ኣምጺኣታ እዚኣ ሕጂ። ሕጂ ንእግረ መገድና ንሕና ንማና እንታይ እሞ ገሊጽና ኣይንውዳእን ኢና ንማና ንሕና። ሓደ እቲ ቁሩብ ዛሕቲሉ ዝጸንሐ ጉጅለ ኣበራቢራቶ። ምስ ፈተውትና፣ ምስ ህዝብና፣ ምስ ኩሉ ከዓኒ ኣራኺባትና። ሃያ በላ ተበግሳ ኢላና። ትኽእላ እሞ ሸውዓተ ኢኽንስ እንታይ እንታይ ክትገብራ ኢላትና። እንታይ ንገብር ኢና ኢልና። ሸውዓተ ሰብ ኣለና፣ ናይ ሸውዓተና፣ እታ ሓንቲ እንዳተክአት፣ እታ ሓንቲ ሰብኣይ ኮይና፣ እታ ሓንቲ ሰበይቲ ኮይና፣ እታ ድራማ ደላ ክንሰርሓ ኢልና እያ። ሕራይ ስርሓ ኢላና። ኣነ ንሳ ተሰሪሕክንኣ ብጣዕሚ ጽቡቕ ክትከዳ ኢኽን፣ ኣነ ኸኣ ክሕግዘክን እየ ኢላና። ተበጊስና። ሕጂ ተራኺብና እሞ እዛ ቸሪናካ ክንሰርሓ፣ ማና ስርሓ ትብለና ኣላ። ንዓና ከኣኒ መጓሳጎሲ ትኾነና፣ ንበራበር ከኣ። ምክንያቱስ ዋላ ንእረግ እምበር ኣይኣረግናን። እቲ ሓቦ፣ እቲ ኒሕ፣ እቲ ድሌትሲ ኣብ ቦትኡስ ኣሎ። ባዕረከይ ደሓን ኢልና ተጸዋዊዕና፣ ኣብዛ ኤክስፖ ተጸዋዊዕና። ሸውዓተና። ዋ፣ ማንቲ ማናስ ከምዚኣ ኢላና። ሕጂ እዛ ባህልናስ ነበራብራ ተባሂሉ። ጽቡቕ። እሞ ደሓን እዛ ቸሪናካ ግበርኣ፣ ገለገለ ደርፍታት ከዓ ምስኡ ተገበርክን ገለ ኢላ፣ ተባጋጊስና ማለት እዩ። እዛ ባህሊ እዚኣ ክትደክም ወይ ከምዚ ኢላ ድሕሪት ክትተርፍ፣ ከይተሰምየት፣ ዝኾነ ነገር ከይትሓቅቕ ገለመለ ኣካልና ኮይኑ ምሳና ኣጆኹን ድብለና ነበረ፣ ዋላ ኣብቲ ቀደም ማለት እየ። ሕጂ ንሕና ከይድና ኢና ንዕኡ ኣካፊልናዮ። ዋ፣ እምበኣር ተወልደ ኢልናዮ። ንሕና እዛ ጉጅለ እዚኣ ስጋብ ሕጂ ደኺማ ጸኒሓ፣ ሕጂ ግን ከምዚ ኣፋፍኖት ከኣ ረኺብና፣ እስኻ ተልምዓና፣ እስኻ ተጥፍኣና ኢልና። ዋይ፣ ኣነ ንዓኺ እንደ ይከውን እንደ ኢልና። ኣነ ንዓኺ እንደ ይከውን ኣይኮንኩን፣ በታ ደላሃኒ ዓቕሚ ገይረ ክሕግዘክን እየ ኢልና። ተወልደ ኣዝዩ ካብቶም ዓበይቲ ደረስቲ እዩ። ማለትሲ፣ ማራ ክእለት ዘለዎ እዩ። ሕጂ ንሕና ከኣኒ ሕራይ ኢልና፣ በቃ ንተወልደ፣ ባእረከይ ንዓ ከምዚ ከምዚ ሓሲብና ምስ በልናዮ፣ ጽቡቕ ኢሉና። ሕጂ እታ ቸሪናካ ዳርጋ ዘኪርናያ። ማለትሲ፣ ኣምጺናያ። ኣይሃሰሰትን ብዙሕ። ገለ ገለ እንዳጸባበቐ፣ እንዳጸባበቐ ግን ልክዕ እኽልቲ ድራማ ኮይና ማለት እዩ። ማና ጎኒ ጎንና እንዳኸደት፣ ሓንቲ እውን እዛ ሳባ በየነ ሃኳሰኤ፣ ንዓኣ ከኣ ከየመስገናያ ክንሓልፍ ኣይንደልን ኢና። በቃ እዛ ቸሪናካ ሰሪሕናያ። ሕጂ ዋላ ክንሰርሓ ኣዳራሽ ድሃበትና ከኣኒ ጓል እልያስ ሰምበል፣ ደሓን ኣብዚኣ ኮን ክንሰርሓ ኢላሃና። እዛ ቸሪናካ ብኣ ተበጊስና ተሰሪሕና ማለት እዩ። ተሰሪሓስ ኣብ ስቱድዮ ከም ትኣቱ ገይርዋ ትወልደስ፣ ኣብ ስቱድዮ መሊእናያስ፣ ኣብ ሳይዳ ኣርኢናያስ፣ ሙሉእ ዓለም ከማን ርእይዎ። ስለዚ ንሕና ተሓጒስና ብጣዕሚ። ሕጂ ግን ምስቲ በሎኽ ኢልና ወጺእናያ ዘለና ንሕና ከማን ንድሕሪት ንምለሶ ነገር የለን። ምክንያቱ ንሕና ድሌት ኣሎ፣ እቲ ሓቦ ኣሎ፣ እቲ ኒሕ ኣሎ፣ ዋላ ሓንቲ ኣሪግና ኢና ከም ምእራግ፣ እቲ ዕድመ ከይዱ እዩ። ግን ንሕና ዋላ ንእረግ፣ ዋላ ንሕመም፣ ዋላ ዝኾነ ይኹን ነገር፣ ንሕና ኣብ ዝኾነ ድልዋት ከም ዘለና ኸኣ ንህዝብና ንነግር ማለት እዩ። ስለዚ ከምዚ እቲ ናይታ ባህሊሲ ከም ደይጸገመና፣ ዝኾነ ነገርሲ ከም ደይተጸገምና። ሰለስተ ሰብኡት፣ ሰለስተ ኣንስቲ ኮይንና ኢና ንሰርሕ ሕጂ ቸሪናካ። ሸውዓቴናስ ኣብኣ ኣለና። ከምዚ ሂማን ትብሎ ደራሪብና ንኣቱ። ኣነ ሕጂ ሰብኣይ እየ ድዋሳእ ቸሪናካ። ሕጂ ስረ ብታሕቲ ገይረ፣ ጀለብያ ገይረ ኣቱ ኣብቲ ደርፊ። ደርፈይ ምስ ወዳእኩ ኸኣ እታ ጀለብያ ኣውፂአ ኸኣ እታ ተዋስኦ እያ። ስለዚ ብኸምዚ ኣዳልዩ ተወልደ ስለ ዝሃበና እታ መደብ ብጣዕሚ ዕዉታት ኮይንና። ኣብ እንዳ ስንኩላን ከማን ኣርኢና ኢና ብቐዳማይ። ስንኩላን ከኣ ብጣዕሚ ተሓጒስና፣ ተሓጒሶም ንሶም ከማን ብጣዕሚ ኣብዛ ደቐምጡና ጠፊእዎም በቃ። ንዕኦም እውን ስለዚ ተዘክሮ እዩ። እወ፣ ንዕኦም ከኣ ተመክሮ እዩ። ብኦም ከኣ ኢና መሲሪትና ከኣ ቀደም። እዋ፣ ኣጀማምርኡ እውን ኣጀማምርኡ ብኡ እንዲ ዝባና ሓርነት። ደጊምካ ንባና ሓርነት ክትሪኦስ ዓቢ ተዘክሮ እዩ። ብጣዕሚ፣ ሓቆም። ብጣዕሚ። እሶም ተሓጒሶም፣ ንሕና ተሓጒስና። ከምዚ ይመስል እቲ ባይታና ሕጂ ደለናዮ። ሕጂ ከዓ ከምዚ ዝበልኩኻ ድልዋት ኣለና፣ ዋላ ሓንቲ ፀገም ዝበሃል የለን። ህዝቢ ከዓ ርኢና ኣሎ። እንታይ ክገብረልና እዩ፣ ናበይ ገፂ ኣንፈትና ክወስደና፣ እንታይ ይኽብል ኣብ ልዕሌና ርእይቶኡ ኹን ሓጎሱ፣ ንሃለ እዛ መደብ ከዓ መፅያ። ስለዚ ሓንሳብ ኣለና፣ እወ። ሕጎስ ብሓንሳብ ባና ኣለና። ሓርነት፣ ዕድመ ኸይዱ ተሰየበ ፀጉሪ መንፈስ እምበር ዕድመ እንታይ ገባሪ ዝበሃል ደርፊ ኣሎ። ገና ጉባዝ እንዲኽን ዘለኽን። እንታይ እስከ ሕጂ፣ ምንቃል ጥራይ እንድዩ ዝድለ። እዚ ህዝቢ እዚ ከዓኒ ንቕል ንዝበለ መርሓባ ምባል፣ ናቱ እዩ። እነውለ ሕጂ እዞም ዝፅብፀቡ ዘለዉ በቲ ማና፣ በቲ ሳባ፣ በቲ ጓል ኤልያስ ማእለያ ዘይብሉ ከምዚ ንባና ሓርነት ዝናፍቕ መሊኡ እዩ። እንታይ ትፅበያ ኸስኽን? ካባና፣ ካብ ተዓዘብትኽን፣ ካብ ህዝቢ፣ ካብ ደቅኽን ኣሕዋትክን፣ ካብዚ ህዝቢ ሲ ነቒሉ ኣሎ ባና ሓርነት። እንታይ ትፅበያ ሕጂ? ንሕና ዶ? እዋ። ሕጂ ዝያዳ ይምልኣለይ እምበር ንሕና ዳ ብዙሕ ንፅበ እምበር ካብ ህዝብና። ንሕና ኸማን ሓቦን ኒሒን ጌርና ንብገስ ኣለና። እቲ ናይ ቀደም፣ ደርፍታትና ይኹን ካልእ ናይታ ባና ሓርነት ክንስንዶን ክንዝክሮን እንዳልና ህዝቢ ከዓ ፀፌትኡ እምበር ንዓና ከዓ ሞራል፣ ሓይሊ፣ ኣጆኹን፣ ኣጆኹን እንተኢልና እኮ እኹል ክብለና ከዓ ንፅበ። ዝያዳ ከዓ መላእለይ። ወዲእኹ ኣለኹ ባዕሉ። ኢላቶ እንድያ። እቶም ሞራል ዝሃቡና፣ እቶም ዝደገፉና፣ በዓል ሳባ፣ በዓል ማና ኪዳነ፣ በዓል ፀጋ፣ በዓል ተወልደ፣ ወልደ የማነ። ካብ ቅድም ኣትሒዙ ተወልደ የማነ ነዛ ጉጅለ ክኽብክባ ይሓስብ ነይሩ እዩ ከም ሓሳብ። ንሕና ከዓ ከምኡ ስለ ዝኾነ የስተውዕለልና የድህበልና ስለ ዝነበረ ኢና ንዕኡ ሃየ በል ከምዚኣ ኮይና ኣላ። ንስኻ ኸ ተልምዓና፣ ንስኻ ተጥፍኣና ኢልካዮ። መርሓባ ኸ ኢልና። ኣነ ደድሕሬኽን ዘይከደላ ምኽንያት የለን ኢልና። መሪሕና ኸዓ ፅቡቕ መስገና እምበር። ሕጂ ኩሉ ኢላቶ ክበረት ፅቡቕ። ህዝቢ ግን ሞራል ኢና ንደሊ ሕጂ። ሕጂ ክንብገስ ተደኣ ኮይና ኣጆኽን። ኣጆኽን ከዓ ይብል ኣሎ ከዓ በብኹርንዑ። ካብዛ ዝረኣየና መዓልቲ ስጋብ ሕጂ፣ ሕጂስ ከይተቋርፃ። ንሕና ዳኣ ነቋርፃን ኢና ግን ክቋርፀካ ዝኽእል ምኽንያታት ኣሎ። ኣብቲ ትኸይድ፣ ኣብቲ ትኸይድ ትልምን፣ በቲ ትኸይድ፣ በቲ ትኸይድ። ከምኡ እንዳገበርና ኢና እዚ ናይ ትማሊ ሕጂ ጓሊኣ ምስ ምርኩሳ ኣኽበረት በቲ ሓደ ትፀንዕ፣ በቲ ሓደ ትምለስ፣ ስራሓ ገዲፋ ኣብ መንጎ ስራሕ ናይ መንግስቲ ኣለዋ። ኩሉ ነገር ከምዚ እንዳበልና ግን ብዝኾነ እዘን ናይ ዝቐነያ ተዓዊትና። ማና ኪዳነ ዝመደበትልና ሳይዳ ተዓዊትና። ሕጂ እኳ እናሃለኻ ኣብዚ ክብሪ ሃበልና ፀዊዕኩምና ስለ ዝተረኣና ኢና። ተተራኢኻ ሲ ሓሳብ ተተራኢኻ ተራኢኻ ኢኻ። ተዘይኮይኑ እንታይ ይብሉና እዞም ሓድሽ ወለዶ? ውይ፣ ከምዚ ነርክን? ዋላ ደቅና፣ ውይ፣ ሓሲኺ ክማማሲ ከምዚ ነርክን? ዋ። ገለ ከምዚ ነይሩ፣ ከምዚ ነይሩ ኢልካ እንድሕር ኣዘንቲኻ፣ ኣነ እኮ ይደርፍ ነይረ፣ ቴሌም ሕጂ ደቂ ሰናይት ደቂ ጓለይ፣ ጀዲ ማማስ ኢላ። ደርፍ ይብሉ። ግን ሕጂ ትማል ምስ ረኣዩ፣ ዋላ እሶም እዮም ተገሪሞም ክብለካ፣ ዋላ እሶም ተገሪሞም። ሕጂ ሲ ዘይተገረመ ሰብ የለን፣ ኩሉ ብኣና ጓል። ኣበይ ደኣ ነርክን? እንታይ ደኣ እዚ ኩሉ ትሕዝቶ ሒዝክን ሲ ዘይነበርክን? ኣጋጣሚ ኮይኑ። ሕጂ ከዓ ሕጂ እውን ማይ ኣይሓለፎን። ኣምላኽ ሓጊዘና። ድሌት። ትራኸባ ነርክን ዶ? ዕቁብ ከ ነርክን ዶ? ከመይ ነርክን ኢላ። ኣብ ሞትና፣ ኣብ ሓጎስና፣ ኣብ መርዓና ኩሉ ግዜ ብሓንሳብ ኢና። ሕጂ፣ ባና ሓርነት ኣብ መርዓ መፅያ ኣላ፣ ኣብ ሞት መፅያ ኣላ። ድሕሪት እውን ሰብኡተን ዝተሰውኡ እውን ኣለዋና እኳ ድሕሪ ናፅነት። በዓል ጆን ኣጆኹን እንዳበለና ብቆራፅ እግሩ መፂናዮ ብምትብባዕ። ሕጂ ኣነ ንዓይሲ ቅልቅል እንድሕር ኢለ፣ ውይ፣ ገልዓ ፊደል መፅያ ማይ ቀርባላ፣ እስኪ ማይ ቀርባላ ይብል እሞ ሓሳብ ይህበና። ስጋዕ ኣፀደ ካብ ጆን እስከ ሓሳብ ንውሰድ ትብለና ነይራ ሰብኣይ ጓል ኣርባዕተ ማለት እዩ። ሓሳብ ይህበና ብፍሽኽታ እንዳሰሓቐ ክጨርቕ ማለት እዩ። ብጭርቃን ከምዚ ከይትገብራ እስከ፣ ከምዚ ግበራ እስከ እንዳበለ መዓት ምትብባዕ ነይሩና። በዓል ሰብኣይ ሃና ዝተሰውኡ ነይሮምና። ብዙሓት ተሰዊኦምና። ዋላ እቶም ብፆትና ምሳና ዘየለዋ ሰብኡተን እንዳተሰውኡ፣ ደቀን እንዳተሰውኡ፣ እንዳወደቓ እንዳተሳእየን ከይደን ምሳና። እዚ ዕቁብ ዝበለቶ ከዓ ኣለና። ዕቁብ ይበጊስና ከዓ ክንነግረካ። ንሕና ኩሉ ግዜ በብ50 በብ50 ነቕምጥ ነርና። ሕጂ ምስ ተበገስና ስቱድዮ ክንመልእ ምስ ተባህለ እተን 50 50 ድቕመጣ ነበራ መበገሲ ኮይነናና። እዚ ናብ ክስቶ በፅሕ ናብ ክስቶ በፅሕ ኣይኮነን እቲ ገንዘብ። በቃ ይቀመጥ፣ ዋላ ሕጂ እውን ንቕፅሎ ኢና። ስቕ ኢሉ ዝቕመጥ ኣለና መንቀሳቐሲ ዝኾነና ገለመለ። ሕጂ ሳባ ምስ ወሰኸትልና ስቱድዮ ድራማ ምስ ኣእተወና ተወልደ፣ ድሕሪኡ ኸዓ እዋ ንምንታይ ከዚ ደርፍታት ደይመልእ? እቲ ባህገሲ መመሊሱ እንዳፈልፈለ ኸይዱ። እሱ ኸዓ ምሳና እንዳተተባብዐ ኸይዱ። ምኽንያቱ ንሕና ኣጆኻ እንተዘይንብሎ ጥራሕ እታ ድራማ ገይሩ እውን መፋነወና። ንሕና ግን ተበጊስና። ንዓና ዘበገሰና ማተርያል እዩ። ከምኡ ስለ ዝኾነ ኸዓ እኒሄለና ብዘይ ስክፍታ መሊእና። እጂ እቲ መምሊእና ፕሌይባክ ኣይንፈቱን ኢና ንሕና ባና ሓርነት። መምሊእና ግን ጎዲልና። ኣነን ኣኽበረትን ኢና ደለና ሙዚቃ። ሕጂ ምናልባሽ ገለገለ ወሲኽካ ኣብ ዳሕራይ ክትገብሮ ትኽእል ኢኻ። ኣነን ኣኽበረትን ግን ሙሉእ መድረኽ ከነርኢ ንኽእል ዲና? ኣይነርእን ኢና። ንድሕሪ ሕጂ ግን ነርእየሉ ምኽንያት ክንገብር ኢና። ምኽንያቱ ከምዚ ተሲእናዮ ዘለና ዕንቅፋት ዝበሃል እንተዘየጋጢምና ዋላ ሓንቲ ፀገም የብልናን። ኣብ ኣለዉ ዝበሃሉ ብፆትና ይኹኑ ካልእ እውን እንዳኸድና ንሕና እንታይ ክንሕገዝ ኣለና ክንሕብር ኢና። ምኽንያቱ ካባና ዝቐስማ ደቅና ኣለዋ። ንኣብነት በዓል ልዋም ደይፈልጣና ዋላ ተን ደቅና። ሕጂ ኣነ ኣብ ገለገለ ዝሰምዖ ፅን ይብሉኻ። ሓቂ ድዩ ኢሎም ስ ፅን ይብሉኻ እዮም። ሕጂ ግን ንሕና ከምቲ ተን ኣዴታትና ዓበይቲ ኣዴታትና ቀደም ዝነበራ ዘውረሳና ንሕና እውን ደቅና ካባና ክወርሳ ድሌት ኣለና። ምኽንያቱ እዛ ባህሊ እዚኣ ክብራ ዝሓለወት ባህሊ እያ። ምንፅብራቕ የብልና፣ ካልእ ነቲ ባህሊ ዝፅይቕ ነገር የብልናን። ትኽ ብትኽ ከምዚ ምትእራምና ከማን ነቐፌታ ገለመለ ኣይኮነን። እታ ዓንተወይ ጌርክያ ነበርክ ጓል ሲምታ ከምዚ ዝሓሰብክያ እሳ ኣይትኸውንኒ ኣይተጥዕመልናን እያ። እንድሕልካ ጋዕ ትብል ሰብ እሞ ሕራይ ደሓን ከምታ ዝበልክና ንኸውን። ሕጂ እሱ እዩ ከዓ ሓጊዙና ንሕና ኣብ ከምዚ ክንበፅሕ። ሕጂ ትማሊ ከዓ ከምዚ ትብለካ ደላ ቅድሚ ሕጂ ኣብቲ ዝነበረ ኸቲትና ሕጂ እውን ክተት እዩ። ኣብ ደቅና ዘለዎ ድፋዕ ክንከይድ ድልዋት ኢና። ዋላ ሓንቲ ንዓና ዘፀግመና ነገር የለን። ምኽንያቱ ሓንቲ ጓል ኣርባዕተ ናይ መንግስቲ ስራሕ ኣለዋ ትደራቢ። እሱ ከለዋ ብቴሌፎን ዲ ብኣካል ዲ ብሰብ ዲ ጌራ ከምዚኣ ምሳና ትወሃሃድ። እሶም እውን ከፍቅዱልና ከም ድኽእሉ ንተኣማመን ኢና። ምኽንያቱ እቲ ጎስጓስ ምስ ምምሕዳር ሲ እቲ ናህና ጎስጓስ እውን ማዕሪ እዩ። ንሕና ከዓ ደቅና ኣብ ዘለዎ ከነርኢ ኣጆኹም ክንብል ከምታ ቀደም ኣጆኹም ንብሎም ነበርና ድልዋት ኢና። ሞራል ዳ ኣብ ኢድና ዘሎ እዩ። ኣብ ኢድና ዘሎ ሰይጣና እዩ ኣለካ ተባሂሉ ሞራል ንምሃብ ንሕና እውን ድሕር ኣይንብል ኢና። ብዓብዩ ክቡራት ኣዴታትና ንዓና ነዞም ንኣሽቱ ወለዶ ነቦታትና ንኸተተባብዓ ዝኹልና ፃዕርክን ንሕና እውን ብወገንና ብስም ኩሎም ተዓዘብትን ኣባላትን ህድሞና ነባሪት ነዞም ከተመስግንዎም ዝፀናሕኩም ናይ ቀደም ተጋደልቲ ናይ ሕጂ ስነ ጥበባውያን፣ ዓባይ ጋዜጠኛና ተጋዳሊት ማና ኪዳነ፣ ዓቢ ተጋዳሊ ኣቶ ተወልደ የማነ ንሕና እውን ብስም ኩሎም ተዓዘብቲ ነመስግኖ። እዞም ኣባላት እዚኦም ነዛ መደብ እዚኣ ንክትስራሕ እውን ሓጊዞምና እዮም። መፂት ብዛዕባ እዞም ኣባላት እስከ ኣላለየና። እወ፣ ሕጂ ኩሉ ግዜ ኣብ ምንቃል እንድዩ ናትና ነገር። ሓደ እንድሕር ኣንቂሉ ሰዓቢ መሊእ እዩ። ስነ ጥበባዊ ተወልደ የማነ ከዓኒ በቲ ዝቐነናዮ፣ ገና ርብዑ ዘይነከናዮ፣ ቀዲሕኻ ዘይውዳእ ታሪክ ህይወት ናይ ተወልደ የማነ ኢና ቀኒና። በቲ ክፋላት ምስ ወዳእና እዋ ክለዓል ዘለዎ ጉዳይ እንተኮይኑ ናይ ጉጅለ ባህሊ ባና ሓርነት እዩ። እተን ተሪፈን ዘለዋ ክንዲ ኩለን ክኾና ክእላ እየን። ትማል ትማል ከዓ ሓደ ተኣምር ዝኾነ መደብ ኣዳልየን እየን። ስለዚ ዋ፣ ካብ ሕጂ ንኔው ዘሎ ብዝተፈላለየ መልክዕ ንጉጅለ ባህሊ ባና ሓርነትን ታሪኸንን ሒዝና ዘይንብገስ ኢሉ ዘበገሰና፣ ስነ ጥበባዊ ተወልደ የማነ እዩ። ከምዚ ዝገለጾ እዩ ከዓ ተወልደ የማነን ከየትካዮን ሓሳብ ሂበንኦን ንዓኽን ዘይከውን ድየ ምባል እዚ እቲ ኤርትራዊ መንፈስ ዝበሃል። ተወልደ የማነ፣ ብኩሉ መለክዒ ስነ ጥበባዊ ተውህቦ ስለ ዘለዎ ነዚ ጉጅለ እዚ ኣበይ ከብፅሖ ከም ዝኽእል ፍሉጥ እዩ። ናህና ተረፍ ከምዛ ዝበልክያ በዚ ሞራል፣ ኣጆኹን ምባል ነታ ተሪፋታ እንደላ ከዓ እንታይ እያ ተፀግመን ኣለሊኻ ከዓ ገለ ምግባር እዩ። ልክዕ። ሓራይ ክቡራት ኣዴታትና፣ ከምኡውን ዝኸበርኩምን ዝኸበርኩምን ተኸታተልትና፣ ደጊመ ደጋጊመ ርሑስ መዓልቲ ደቂ ኣንስትዮ እናበልኩ፣ ኣዴታትና የቐንየልና፣ ይቕሬታ ነዊሕ ግዜታት ሒዝናክን ኢና። ብዓቢኡ ግን ነቲ ጅግንነትን ነቲ ተጋድሎን ንስኽን ስለ ዝፈጸምክኖ፣ ነዛ መዓልቲ እዚኣ እውን ኣድምቕ ዘብለልናሲ፣ ካብቲ ብዙሕ ስነ ጥበባዊ ስርሓትክን ሒደት ገለ በላና። መሳርሒ ሙዚቃ ምሳኽን ኣሎ፣ ንሕና ኸኣ ጣቕዒት ኣይንሓምቕን ኢና እሞ፣ ካብቲ ትዝክሮ እስከ ነዛ ውራይና ዋዕዋዕ ኣብላልና። ኮቦሮ ገለ ትፍትኒ ዶ ትኾኒ? ደሓን፣ ሕጂ ፍትን። ሓራይ ደሓን። ኣነ ክጅምር እየ በታ ናተይ ድፈትዋ ደርፊ፣ ሙሉእ ኤርትራ ድፈትዋ፣ እቲ ዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤርትራ፣ ሃብታም ለምለም ቦታ ናይ ሕርሻ እያ ትብል። ኩሉ ሰብ እዩ ድፈትዋ። ህብብቲ ደርፍና እያ። ህብብቲ። እወ፣ ሕጂ ብኣ ክጅምር እየ ኣነ። ትዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ናይ ሕርሻ። ክረምቲ ሓሪሱ ሓጋይ ወሊዱ፣ ደፋእ ድንኩሉ ወፊሩ ማእሪሩ፣ ብማይ ክረምቲ ብጸሓይ ቀውዒ ሓረስታይ ህዝብና ድራሩ የፍሪ። ማእከላይ ኣየር ዜጋ ወይ ንክትቅመጦ ምቹን ናብራኻ፣ ዛሕሊ ምጻሓይ ተለዋዋጣይ፣ ከበሳ መርስ ኩሉ ተቐማጣይ። ትዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ናይ ሕርሻ። ሃብታም ለምለም ቦታ ናይ ሕርሻ። ሃብታም ለምለም ቦታ ናይ ሕርሻ። ይከኣሎ ዝተኸልካዮ ወይኒ፣ ትብል ኣላ። ዋርሳይ ወደይ ዝተኸልካዮ ወይኒ፣ ትብል ኣላ፣ ትብል ኣላ ብድዒ ዝስተ፣ ትብል ኣላ ብድዒ ዝስተ፣ ትብል ኣላ ብድዒ ዝስተ። እዚኣ ትመስል ከበሳ። ብጣዕሚ ጽቡቕ። ሓቂ ኢኺ ማማ ሂማን፣ ፕሌይባክ ኣይንፈቱን ኢና ክትብሊ። እታ ወኒ ብዚኣ እያ ደላ። እታ ወኒ። ብጣዕሚ፣ ብጣዕሚ፣ ብጣዕሚ። ሕራይ እስከ በላ፣ ርግጸኛ እየ ኩለኽን እውን ሓሓንቲ ከተስምዓና ትኽእላ ኢኽን፣ ካብቲ ብዙሕ ውሑድ። እዛ ስገመይ፣ ስገመይ፣ ሸዊታትለይ። ኣቲ ስገመይ፣ ስገመይ፣ ሸዊታትለይ። እዛ ስገመይ፣ ስገመይ፣ ሸዊታትለይ። እዛ ስገመይ፣ ስገመይ፣ ሸዊታትለይ። ዕላል ዕሊለኩም ናይ ብቆላይ። እዛ ስገመይ። ኩሉ ክብለኒ ከሎ ንዓይ፣ ንዓይ። እዛ ስገመይ። ምዃን ሕጂ እውን ገና እየ ዘለኹ። እዛ ስገመይ። ክንደይ ጎበዝ የዕቅብ ኣለኹ። ኣነ ስጋብ ጎይለይ። እዛ ስገመይ፣ ስገመይ፣ ሸዊታትለይ። ከብቲ እንዳጓሰኹ ሪኦምኒ። እዛ ስገመይ። ሰብኣይ ሓመቐ ነዕሊልኒ። እዛ ስገመይ። ኣነ ግና ኣይቀልበይ ኣይሃመይ። እዛ ስገመይ። መን ክሓሲብዎ ኢሉ ንዓይ ኣነ ስጋብ ጎይለይ። እዛ ስገመይ፣ ስገመይ፣ ሸዊታትለይ። እዛ ስገመይ፣ ስገመይ፣ ሸዊታትለይ። እዛ ስገመይ፣ ስገመይ፣ ሸዊታትለይ። ደይንሱ ተበልካ ስጋ ቀርቡ። እዛ ስገመይ። ሽም ንህቢ ዝመስል ቅምጥ ኢሉ። እዛ ስገመይ። ካይወስዳለይ ይፈርህ ነይረ ሽዑ። ሸዊታትለይ። ባህታ ልበይ፣ ብርሃን ዓይነይ፣ እዋይ ስገመይ፣ መዋርደይ፣ እዋይ ስገመይ፣ መዛግደይ፣ እዋይ ስገመይ። ኣነ ስጋ ኣቦይ፣ ስጋኹም ኢለ፣ ኣነ ስጋኹም ኢለ፣ ኣነ ስጋኹም ኢለ፣ እወ ዘየቐሕ፣ እዋይ ስጋኹም ኢለ፣ እወ ዘየማርር፣ እዋይ ስጋኹም ኢለ፣ ኣነ ስጋ ኣቦይ፣ ስጋኹም ኢለ። ሰላም ንኤሪትራ ምስ ሃብታ። ሰላም ንኤሪትራ ምስ ሃብታ። ኣብ ቀርኒ ኣፍሪቃ ናትኪ ካርታ ስእሊ፣ ንናእሱ ውቅያኖስ ከቢብኪ ባሕሪ፣ ህቡብ ስፍራኺ ባህሪ ወሃብቲ። ሰላም ልዋም ቦታ ዓደይ ሜዳ ዋልታ፣ መሬት ደቀባት እያ። ከተማታት ሰናይ ንቆጠባ፣ ንሳእልን ምዕባለ ክዕንብብ ፋብሪካ፣ ንፍረ እንስሳታት ተሓለብቲ ጸባ። ምቹው ዝኣየራ ኤሪትራ፣ ኤሪትራ፣ ናይ ሰላም ናብራ። ዓሰብ ዓሰብና፣ ባጽዕ ባጽዕና፣ ሰላም ኤሪትራ ምስ ህዝባ። ሰላም ኤሪትራ ምስ ህዝባ። ሰላም ኤሪትራ ምስ ህዝባ። ሰላም ኤሪትራ። ባሴራ ንመሬት ሓማሴን፣ ዝራእቲ ሰራየ ደዋፍር ሰማሴን። ስምሃር ሳሕል ደንከል ዒላታት ናይ ማዕድን፣ ጎረቤት ዓሳ ትበዝሕ በንዚን። ተጠበኒ ባርካ ሰፋሕቲ ጀራዲን፣ ልምዓት ዒላ በርዒድ መሳጥሕ ኣይተረን። ወሓይዝ ዛራታት ምንጭኹም ይፈልፍል። ወሓይዝ ዛራታት ምንጭኹም ይፈልፍል። ወሓይዝ ዛራታት ምንጭኹም ይፈልፍል። ከም ዝመስል። እዚኣ ካባይን ካብ ተዓዘብትና። እወ። ኣዝዩ ደስ ደብል ኣጸዋውታ ክራር እዩ፣ ኣዝዩ ጥዑም ድምጺ እዩ። እዛ ጀሚርክና ዘለኽን ሰናይ ተበግሶ እዩ። ይመላልክን ክቡራት ኣዴታትና ከዓ ዕድመን ጥዕናን ይሃብክን። ንሕና እውን ካባኽን ዝበልፅ ስራሕ ኢና ኣብ መጻ ክንጽበ። ክበራልና ንበራልና ብለክን። ስመይን ብስም ኩሎም ተዓዘብትን። እዛ ጓለይ ዕድመን ጥዕናን ከይሃብኩም። ኣሜን። እቲ ስድራ እንተሊኽን ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። ዝተረቓ ይትወናን ዛመሬተይ ክፀራርጉ ከም ፀላተይ። ካብ ቅድም ዝፀንሐት ርስቲ ናይ ኣቦታተይ ንኻልእ ኣይትልገስን በጀካ ንዓይ። ብዕፅምተይ ክድኩዓየ ኸስትያ እውን ደመይ ወይኒ ወይሉ እዚ ደፍራ ከለኹ ብህይወተይ። ሰፈረኻ የትወላን ዛመሬተይ ክፀራርጉ ከም ፀላተይ። ኣብ መሪር ቃልሲ ተሳሒለ ዝተባዕኩ ብዙሕ ጉዳት ጸላእተይ ኣጽፊፈ ዝፈለጥኩ ኣንታ ብሓቆም ድዮም ሃቂኖም ክጫረቱ ሓራም በሉ ከይረኽብዋ ቅንጣር ሓመድ እኳ ደይዓፍቱ። ሰፈረኻ የትወላን ዛመሬተይ ክፀራርጉ ከም ፀላተይ። ክንፀራርጉ ጸላትና። ክንፀራርጉ ጸላትና። ዘይመሬትካ ደድለ ዘይዓድኻ ሕራይ ገበሩኻ። ዘይመሬትካ ደድለ ዘይዓድኻ ሕራይ ገበሩኻ። ዘይባሕርኻ ደድለ ዘይዓድኻ ሕማቕ ተመኒኻ። ዘይዓድኻ ደድለ ዘይባሕርኻ ሕማቕ ተመኒኻ። ዘይዓድኻ ደድለ ዘይባሕርኻ ሕማቕ ተመኒኻ። ዘይዓድኻ ደድለ ዘይባሕርኻ ሕማቕ ተመኒኻ። ዘይባሕርኻ ደድለ ዘይዓድኻ ሕራይ ገበሩኻ። ዘይባሕርኻ ደድለ ዘይዓድኻ ሕራይ ገበሩኻ። ሕራይ ገበሩኻ። ሕራይ ገበሩኻ። ሕራይ ገበሩኻ። ሕራይ ገበሩኻ። እዋ። ሳላ ሓደ ልቢ፣ ሳላ ሓደ ልቢ፣ ስዒራያ ሓቂ። ወሰደት ጅግና፣ ወሰደት ጅንገና፣ ዘንጊ ሓቂ ስምበር ደጊማ ስዒራ። ኣምበል ብሊ ኤረይ ዓወት ይጻማና፣ ዓወት ይጻማና። ወጊሑ ዶ ወጊሑ ወይ ወጊሑ እየ ወጊሑ። ሻማ ሻማ ንበል ተኣኪብና ንዕሰል ጽኑዕ እምነትና ከም ከውሒ ዘይንደል ንህነጻ ወራና ኢደይ ኢድካ ንበል ኢደይ ኢድካ ንበል ወጊሑ ዶ ወጊሑ ወይ ወጊሑ እየ ወጊሑ። ሳላ ሓደ ልቢ ስዒራያ ሓቂ። ሳላ ሓደ ልቢ ስዒራያ ሓቂ። ዋው፣ የቐኒልና፣ የቐኒልና ማማ ሂማን። ኩልኽን ኣባላት ጉጅለ ባህሊ ባና ሓርነት ኣዝዩ ጥዑም ምሸት ኢና ኣምሲና። ከም ቀደምክን ኢኽን ዘለኽን፣ ሕጂ እውን ደጊመ ደጋጊመ ዕድመን ጥዕናን ክብርን ጸጋን ይሃብክን እብለክን። ኣሜን። ቀደም ሓደ ጉጅለ ባህሊ ብዘይካ እቲ መራሕ መደቡ ካልእ መላለ ይብሉ። እሱ ኣቦ ዳስ ማለት እዩ። እሱ እዩ ንኹሉ ነገር ዝቕልስ። ኣነ ናይ እንዳ 85 ናይ ጊያሕ ትምባ ኣናውንሰር እየ ነይረ። እዚ ባና ሓርነት ከኣ ኩለን ክደርፋ ጸኒሐን፣ እተን ዘይደርፋ ዘለዋ ተዋሳእትን መራሕቲ መደብን እየን። ሓዋ ሕጂ ሓንቲ ካብተን ፍሉጣት መራሕቲ መደብ ናይ ባና ሓርነት እያ ነይራ። ሓዋ ገለ እስከ፣ እዚ ኩሉ ደርፍታት ክትሰምዕዮ ጸኒሕኺ፣ እንታይ እንዳበልኪ ክትገልጺ ኔርኪ? እንታይ እንዳበልኪ ተእትውየን ኔርኪ? ወይ ንጓል ስዩም ወይ ከኣ ንሂማን ካብቲ ደርፍታተን ነቲ ኣብ ማእከል ኣብ ቅድሚ እቲ ተዓዛቢ ኮንኪ ትገልጽዮ ዝነበርኪ መግለጺ ካብኡ እስከ ገለ ኣስምዕና። ሰላም ዓለይኩም ብለዎም። ባና ሓርነት ጠበሽ ብህለት ህሌት እትሊ እግልኩም ግተርኤ። ሕላየት ሂማን ትደርፈት ተኮይና ብትግረ ይገዝፎ። እወ። ብትግረ። ትግርኛ ተኮይኑ ኸዓ ብትግርኛ ጸገም የብለይ። ኩሉ ይገልጽ። ተዋስኦ ገልጽ፣ ትግረ ገልጽ፣ ትግርኛ ገልጽ። ሂማን ከ እስከ፣ ነዚ ኩሉ ኣውደንስ፣ ሙሉእ ለይቲ ክትሓድሪ ኔርኪ። ነዚ ህዝቢ ከዓ ሕጂ፣ ኣናውንሰረን ነይራ ማለት ድያ እዮም ክብሉ። ሕጂ እስከ፣ እቲ ዝበሃል በልዮም። ወይ ከዓ ንግለጽዮ፣ እንታይ ኢልኪ ክትገልጺ ኔርኪ? ነዛ ናይ ጓል ስዩምስ እንታይ ኢልኪ ተቕርብያ ኔርኪ እስከ? ሓራይ የቐንየለይ። ንክንገልጽ ከለኹ ነዘም ጉጅለ ባህሊ ባና ሓርነት ብምሉእ እቲ ደርፍታት ዝሕዞ ማለት እዩ። ገለ ገለ ካብቲ ደርፍታት ዝገልጾ ዝነበርኩ፣ ሓየ ዝወደየ ኣባ መጭነቕ፣ ወትሪ ሓያል ዘይስኖ ዘይስርነቕ፣ ካብ ሱሮም ኣቢልካዮ ምቕንቕ፣ ክሕበነሉ እየ ናትካ ማሕዘል፣ ጥልፈይ ክጠልፈሉ ንኽዝከር፣ ኣብቲ ዓቢ ክብሪ ቤት መዘከር። እብል ናይ ጓል ስዩም። ኣብዚ ናይ ጓል ኣርባዕተ ኸዓ ክኸውን ከለኹ ክደርፍ ከለኻ ከበሳ ብፍሱህ ኢና ንገልጻ። ትዝ ይብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ፣ ገጠራት ኤርትራ፣ ሃፍታም ለምለም ቦታ ናይ ሕርሻ። ኮታ ነዛ መሬት ቀውጢ ጌርና ኢና ንሓድር ኔርና። ሕጂ ናብ ተዋስኦ ኸዓ ንኣቱ ከም ዝብልኦ ዘለዋ እዘን ኣሕዋተይን ብጾተይን፣ እዋ፣ ገሌ ብታሕቲ ገሌ ብላዕሊ እንዳገበርካ ኣይንድንጉን ኢና ግን። እወ ተዋሃበና ፍጹም ኣይንድንጉን ኢና። እወ፣ እዚ ሕጂ ናይ ተወልደ የማነ ዝህበና ዘሎ ከዓኒ ናይ ብሓቂ እዩ ሕጉስን ፍሱህን። መድሃኔ ኣለም ይሕጉሶ፣ የዕውቶ። ኣነ ንሳ እያ ዝብል። ማን እኳ ዳርጋ ትወዳደረና ነይራ እያ፣ ትፈታተነና ነይራ እያ ከም መራሕ መደብ። እንሀሎ እውን ሓደ ካብቲ ዘይረስዓቶ ምዃና ብስሩዕን እቲ ኣክሽኑን እቲ ስምዒታትን ብልክዕ ምስ ትንፋሳ ምስ ወና እያ ዘላ። ልክዕ ከምተን ድምፃውያን ምስ ድምፀን ዘለዋ። ብዝሰፍሐ እውን ኣብ ዝቕጽል መደብ ሓደ ብሓደ ክንረኽበክን ኢና። ጌና ይመነናክን ኣለና። ክቡራት ተዓዘብቲ፣ ምስዘን ትርእይወን ዘለኹም ክቡራት ኣዴታትና፣ ኣባላት ጉጅለ ባህሊ ባና ሓርነት፣ ሓደ ብሓደ ኣምጺና እቲ ዓሚቕ ዝኾነ ታሪኸን እቲ ሰፊሕ ዝኾነ ኣፍልጦአን ከካፍላና እየን ኣብ ዝመጽእ ቃል ንኣትወልኩም። ንሕጂ ግን ነዛ ዕለት፣ ነዛ ክብርቲ ዕለት ከነብዕላ ኢና ተረኺብና ዘለና፣ 8 መጋቢት መዓልቲ ደቂ ኣንስትዮ። በዚ ኣጋጣሚ እዚ ኣመኻኒና ንዓና ንደቅኽን ነዘን ንኣሽቱ የሕዋትክን ኣብ ውሽጥን ወጻእን ኮይነን ድዕዘባ ዘለዋ ብጾተይን፣ ብሓፈሻ እውን ኩሉ ህዝቢ ኤርትራ ኣብ መላእ ዓለም ፋሕ ኢሉ ዘሎ እንታይ ትላበዋ? እወ፣ ደሓን፣ ጽቡቕ። ሕጂ ንሕና እዚ ተገይርልና ዘሎ ከምዚ ከተመስግንዎ ንልዕሌኹም ኢና ኸዓ ንሕና ነመስግን ማለት እዩ። ንቐጻሊ እውን ኣለና ከምቲ ድበልናዮ። ሕጂ ከዓኒ ነዞን ንኣሽቱ ደቅና ኸዓ ካባና ክምኮራ፣ ካባና ክመሃራ፣ ዋላ ንሕና ከማንሲ፣ ፍልጠት ሒዝካዮ ኣይትኸይድን ኢኻ። ከተውርስ ከ ኣለካ። ንኸማኻ ደኣምሰላ ደቂ ኣንስትዮ ንኣሽቱ ደቅና እንዳውረስና፣ እንዳሰነድና፣ ንሕናስ ነበርቲ ኣይኮንናን፣ ጽባሕ ንግሆ ክንሓልፍ ኢና። ደቅና ኢኽን ትወርሳ ከማኻትክን። ስለዚ ንስኻትክን ክትወርሳና፣ ንሕና ከነውርስ ጥዕናን መዋእልን ይሃበና። ካልእ እዚ ክስታይ ኮይኑና ዘሎ ከዓኒ፣ ኣምላኽ እየ ዝሕለልና ባዕሉ። ምክንያቱ ንሕና ሎሚ ካልኣይ ኩናት፣ ካልኣይ ዕግርግር፣ ካልኣይ ዝኾነ ነገር መከራን ሓሳርን ክንረክብ ኣይንደልን ኢና ከም ኤርትራውያን መጠን ማለት እዩ። ስለዚ ንሕና እቲ ኩናትና ዝግ ኢሉ መድህን ኣለም ኣዝሒሉ ኣብቲ ደድሌትና ክንበፅሕ ከዓ ሰናይ ክስታይ ይምነ ኣነ ማለት እዩ ብወገነይ። ኣየ። እሱ ድዩ ሕጂ ከምዚ ኳትሮ ክትብለ ዝፀንሐት ምውራስ። ሕጂ እውን ሕጂ ንሕና ክንወርስ ንኽእል ኢና እንተ ኢለና፣ ኣና ከምቲ ንሕና ካብተን ዓበይቲ ኣዴታትና ድወረስናዮ ክንወርስ ንደሊ ኢና ዝብላ ድልዋት እንድሕር ሃልየናና ከነውርስ ድልዋት ኢና ከዓ ንሕና። ምክንያቱ እቲ ባህሊ ከይፈርሰና ጎኒ ጎኑ ምስቲ ምዕቡል ባህሊ እንዳኸደ ጎኒ ጎኑ ከዓ ነቲ ባህሊ ሕጂ ብፍላይ ኣብዚ እዋን እዚ ክትሪኦ ከለኻ እዞም ደቅና እዞም ንኣሽቱስ ይምለሱ ኣለዉ ንድሕሪት። ሕጂ ይፈልጥዎ ኣለዉ። ኣብቲ ናይ ተጋደልቲ ደርፍታት ኣትዉ፣ ኣብቲ ባህላዊ ደርፍታት ኣትዉ፣ ከምኡ ክትርኢ ከለኻ ትሕጎስ ኢኻ። ሕጂ ከዓ ንዓና እዘን ዘለዋ መንእሰያትና ዋላ ኣብ ቋንቋ ዋላ ደገ ዘለዋ ከማን ኣነ ኣፀቢቐ ዝላበዎ ደቀንሲ ለይቲ እዮም ምስአን ዝራኸቡ። ሓቂ እዩ። ቤት ትምህርትን ገለን እዮም ዝውዕሉ። ምስ መፃ ግን ትግርኛ ባህልናስ ክጠፍእ የብሉን፣ ኣከዳድናና ክጠፍእ የብሉን። ሕጂ ባህሊ ከርእዩ ከለዉ ምሽ ትሪኦም ኢኻ እቶም ናይ ደገ ቆልዑት ባህልና ተኸዲኖም ክገብሩ ከለዉ እቲ ድሌት ስለ ዘለዎም ልክዕ እዮም ዘምፅዎ። ሕጂ ከምኡ ከዓ ክጠፍእ የብሉን። እሱ እዩ እቲ ለባዋይ። ከምዚ ኳትሮ ድበለቶ ንሕና ሰላም ኢና ንደሊ። ሰላም ኣምሓሩሲ ስለ ፍቅር በስመ ኣብ ይቅር ብሉ። ካብ በስመ ኣብ ዓቢ መን ኣለና ድዩ? በስመ ኣብ ኢልና በረኸት ኢና ንቕበል። ፍቕሪ ከዓ እሳ እያ። ንበስመ ኣብ ገዲፍካስ ፍቕሪ ሓይሽ ምባል እቲ ዝዓበየ ስለ ዝኾነ ንሕና ፍቕሪ ኢና ንደሊ። ክፉእ ክንሰማዕ ኣይንደሊን ኢና። እቲ ዘሎ ሃዋህው እውን ነቶም ወሪድዎም ዘሎ ምሕረት ኣውርደሎም፣ ንዓና ከዓ ኣብ ጥቓና ኣየቕረቦ። ኣይ ብሓቂ ኣሜን። ንዓኹም ከዓ ህድሞና ነባሪት ብጣዕሚ ኢና ነመስግን። ምክንያቱ ኣለዋ እሞ ኣብዚ እዋን ዝስ ከምዚ ጌርና ከነቕርበን ኢና ምባልኩም ብሓቂ ኢና ነመስግነኩም። ንሕና ተሓዲስና ኢና፣ ሓቂ ዘረባ። ዋላ ኣብ ህይወትና ተሓዲስና ኣለና፣ ዋላ ኣብ ደርፍታትና፣ ዋላ ሞራልና ሕጂ እውን ጌና ኣለና ንብል ዘለና ኢና ማለት እዩ። ናይ ብሓቂ ሕጉሳት ኢና። የቐንየልና። ሓዋ ኣብ ትግረ። ሰኒ መርሐባ። ህግያካ ተሃጌ ወአጀኔትካማ ግለ ግለ እሊ ለአምር ህግያካ ትትሃገዩ። ለህግያ ለብዕደት ሞና አግዋሩ ለአምሩ። ይበል ጓል ሲም። ሕራይ እምበዓረይ ግርም። ሕጂ ብምኽንያት 8 መጋቢት ከምዚ ኢልና መዓልና ንሕና ብጣዕሚ ደስ እናበለና እዩ ምስ ነባሪት ህድሞና። ሕጂ ከዓ እተን ሓድሽ ወለዶ ደቅና ኩልኹም ከምዚ ሃዋ ክትብሎ ዝፀንሐት ኣብ ሓዳርክን ፀኒዕክን ኣብ ቃል ኪዳንክን ፀኒዕክን ክትከዳ ዘን ደቀይ ኩልኽን ንላወበክን ደቂ ኣንስትዮ ደቂ ተባዕትዮ ከይትብድላ፣ ደቂ ተባዕትዮ እውን ንደቂ ኣንስትዮ ከይትብድሉ። እዞም ደቀይ ሓድሽ ወለዶ ኩልኹም ዕድመ ሃብኩም ኣብ ደለኹምሞ ድረሓቕኩም ድቐረብኩም ደቅና ኣብ ድፋዕ ደለኹም ኣብ መገሻ ደለኹም ኩልኹም ደቅና ዕድመን ጥዕናን ሃብኩም ገጽኩም የርእየና። ሕጂ ከዓ ፍቕርን ሰላምን ኣውርደልኩም። ንኩላህና ዓድና ፍቕርን ሰላምን ወሪድዋ ዓድኹም ክትመፁ ብየማን ብፀጋም ደለና ክንተኣኻኸብ ተስፋ ናይ ኩላትና እዩ እሞ በዚ ምኽንያት ናይ 8 መጋቢት ከምዚ እንዳበልና ንፋነወኩም ዞም ደቀይ። የቐንየልና። ኣሜን። ድበሃል እኳ ኩሉ ኢለንኦ እንድየን፣ ግና እዞም ደቀይ ብየማነይ ብፀጋመይ መሊኡለይ ዓይነይ ትብል ደራፊት፣ ብየማኒ ብፀጋምኒ ዘለኹም ኣው ከመይ ኣለኹም? ንሕና ፅቡቕ ኣለና፣ እስኻትኩም ከዓኒ ወድኹን ጓልኹን ኣብ ኪዳንኩም ፅንዑ። እዞም ደቀይ ፍቕሪ ግበሩ፣ ስኒት ግበሩ፣ ብደይ ፍቕሪ ኮንቶ እትዉ ኢሉ እዩ ተባሂሉ እዩ። ፍቕሪ ወሳኒት እያ። እዞም ደቀይ ኣደይ፣ ኣቦይ፣ ሓወይ፣ ሓፍተይ እንዳልኩም ተፋቐሩ። እዞም ደቀይ ብሩኻት፣ ንሕና ኸዓ ክንሕጎስ ክንምርቕ ከዓ መሪቕና ክነብፅሕ ኢና። እዞም ደቀይ ኣጆኹም፣ ኣብ ጎንኹም ኣለና። ኣጆኹም፣ ሰላም ኣውርደልና፣ ንኹሉ ንምሉእ ዓለም ሰላም ኣውርደልና፣ መዓት ኣቑርደልና። እኽሊ ብፍርያቱ ማይ ብፅርያቱ ክዕረቐና እዩ ኣምላኽ። እንድሕር ፍቕሪ ጌርና፣ እንድሕር ስኒት ጌርና ኩሉ ክንረኽቦ ኢና። እዞም ደቀይ ብሩኻት፣ ወፊርኩም እተዉ፣ ጽኑዕ ርገጹ። ተዛረብኩሞ ቀለም፣ ዝረገጽኩሞ ለምለም ግበረልኩም። ጽንዑ እዞም ደቀይ፣ ኣጆኹም፣ ፍቕሪ ግበሩ። ንሕና ከኣ ኣብ ጎንኹም ኣለና። ኣሜን። ሕራይ እምበኣር፣ ንሕና እዞም ደቀይ ከምዚ ትርእዩና ጽቡቕ ኣለና። ሳላ ህድሞና ጽቡቕ ውዒልና ኣለና። ብስም 8 መጋቢት ኣብ ዓዲ ዘሎ፣ ኣብ በረኻ ዘሎ ወዲ ይኹን ጓል፣ ብሕልፊ ብሕልፊ ኣብ ቃል ኪዳንኩም ጽንዑ። ጓል ወፊራ ክትኣቱ ወዲ ቆልዓ የጽንሕ፣ ወዲ ወፊሩ ክኣቱ ሰበይቲ ቆልዓ ተጽንሕ እሞ፣ ተኸኣኢልኩም ሓዳርኩም ግበሩ። ተኸኣኢልና ኢና ኣብዚ በጺሕና። ንሕና ኸኣ ጸገም፣ ኩሉ ጸገም ኣለዎ እዩ፣ ግን ጸገም ኣሕሊፍካ ኣብ ራህዋ ከም ዝብጻሕ ከኣ ፍለጡ ኢኹም። እዞም ደቀይ ፍቕርን ሰላምን የውርደልና። እዞም ደቀይ ኣይትሕመቑ። ኣሜን። እዞም ደቀይ ምስ ጎረባብትና፣ ምስ ኩሉ ዓለማትና ፍቕርን ሰላምን የውርደልና እሞ፣ እዚ ንሰምዖ ዘለና ፍቕርን ስኒትን፣ እዚ ናይ ጽምዶ ኸኣ የሐጉሰና። ኣምላኽ ሰላም ይግበረልና። ኣሜን። ሕራይ የማን። ይመነይ ከኣ። ሕራይ። ከምዚ ዝበሃል ዘሎ እንዲ፣ ከምዚ ክገልጾ ዝጸንሓ እዘን ኣሕዋተይ፣ እወ ቃል ኪዳን ከቢድ እዩ። ቃል ኪዳን ምሕላው እኳ ሓያል እዩ። ኣነ ሓንቲ ቆልዓ ወሊደ፣ ሰብኣይ ጠፊኡኒ፣ ነጀው ነጀው ኣይብልን እየ። እዘን ብጾተይ ትርእይወን ዘለኹም ብምሉአን፣ ብምሉእና ኪዳንና ኣለዉ ድዮም? የለዉ። ግን ነጀው ነጀው ኣይበልናን። ሰላም ከኣ፣ ሰላም ብመሬት፣ ሰላም ብምድሪ የውርደልና። እዞም ሕቡናት ደቅና ሓደ ይኹን፣ ክልተ ይኹን፣ ክምጽኡ ከለዉ፣ በዓል ትርእይዎም ዘለኹም በዓል መጽኢ ደቂ 16 ዓመት እዮም ነይሮም፣ ሃገር ኣምጺኦም። ክንድኦም ዝኾኑ ከኣ ደቂ 16 ዓመት ከኣ ተኸላኺሎም ሃገሮም ኣቑሞም። ስለዚ ሕጂ ኣብ ኪዳንኩም ክትቆሙን ክትበልዩን ኣነ በዓልቲ ተስፋ እየ። መድሃኔ ኣለም ኣብ ዘለኹሞ ከይድና፣ ንሕና ከኣ ሕጉሳትን ሕቡናት ኢና፣ ንዓኹም ዝወለድናን ስድራናን ሕቡናት ኢና እሞ ብሰላም የራኽበና። ህድሞና ከኣኒ የጠጥዓልና። ኣሜን። ኣሜን። ክቡራት ተኸታተልቲ መደብና፣ ካብዚኤን እዚ ጽንዓት እዚ ኢና ንወርስ፣ ካብዚኤን እዚ ተስፋ እዚ ኢና ንሰንቕ። ከማና ከም ባና ሓርነት ሓንቲ ኩኑ። ንሕና ደቂ እዛ መሬት ደቂ ሓንቲ ኤርትራ ኢና። ሓንቲ ኮይንና ኢና ዝብጻሕ በጺሕናዮ። ልዕሊ ኩሉ ከኣ በዚ 8 መጋቢት ምኽንያት ጌርክን ከኣ እዘን ደቅና ከም ኣዴታትክን ጽኑዓት ኩና። ንሕና ቃል ኪዳን ጥራይ ኣይኮናን። ንፍዕቲ ኣደ፣ ሓያል ወላዲት፣ ዓጢቓ ተዕጥቕ፣ ሰብኣይ ትገብር፣ ከማና ኩና እየን ዝብለኽን ዘለዋ። ካባና ንላዕሊ ዝያዳ ዝለበዋ እዚ ንዓኽን እዩ፣ እዘን ደቅናን ኣሕዋትናን። ሓንቲ ካብአን ከኣ ድልየት ኢኺ፣ ዝጎደለ እንተሃልዩ ከኣ ሃየ እዚ ሓላፍነት ተሸከምኦ። ከማና ኩና ኢላክና ኣለዋ። ይኽኣለና፣ ኣኻእሎ ሃበና፣ ዓቕሚ ሃበና። ክቡራት ኣሕዋተይ፣ እዚ ዝብላና ዘለዋ ንኹልና ዝብጽሓና እዩ። ከምኡውን ክቡራት ኣሕዋተይ፣ ንከባበር፣ ንከኣኣል፣ ርሑስ በዓል እናበልና፣ ምዘን ክቡራትን ፍትዋትን ዝኾና ኣዴታትና ብሩኽ መዓልቲ ውዒልና ኣለና። ዝተምሃርናዮ ከኣ ኣብ ልብና የሕድሮ። እሞ ክቡራት ተኸታተልቲ መደብና፣ ነዚ ህድሞና ነባሪት ሒዛቶ ዘላ መደብ መዓስን ኣበይን ብኸመይን እንዳበለ ክቕጽል እዩ። ክሳብ ኣብኡ ግን ነዚ ከነዕልሎ ዘምሰና ታሪኽ ጉጅለ ባህሊ ባና ሓርነት ንሎሚ ኣብዚ ክኣኽለና እዩ። እቲ ስዒቡ ዘሎ ክሳዕ ዝመጽእ ሰላም እቐንየና። ባና ሓርነት ግን ደጊመ ሕጂ እውን ብስም ኩሉ ተኸታታሊ ህድሞና ነባሪት ደኺምና ከይበልክን፣ ሓዳር ሕዘናዩ ከይበልክን፣ ስራሕ መንግስትን ካልእን ገዲፍክን፣ ተገዲስክን ታሪኽክን ከተዘንትዋ ኢልክን ምምጻኽን ሕጂ እውን ደጊመ ደጋጊመ ብልቢ ብስም ኩሉ ተዓዛቢ እየ ዘመስግነክን። ብተወሳኺ፣ ጾምና ይባርኸልና፣ ነቶም ኣመንቲ ክርስትና ርሑስ ጾም ይግበረልና፣ ነቶም ኣመንቲ ምስልምና ኸኣ ረመዳን ከሪም። ማማ ሃዋ እውን ሙሉእ መዓልቲ ሒዝና ክውዕልና ኢና እሞ ሰዓት ምፍጣር ሓሊፉ ክንሱ ምስ ናይ ይቕሬትኡ ጾምና ግን ይባርኸልና። ሓፈሻ። ሃፍቶም ወድና ከዓ፣ ሃፍቶም ከዓ ወድና ካብ ቀደም፣ ካብ ብህፃኑ፣ ካብ ቤት ትምህርቲ ሰውራ ክሳዕ ሕጂ ከምዚ ኢሉ እንዳ ምሳና ላዕሊ እግርን ትርኣስን ኮይና ኢና። ኣብዚ ኩሉ ዑደትን ካልእን ነርና፣ ኣብዚ ኩሉ ንጥፈታት ነርና እሞ ኣይነኣሰ ወድና ብሩኽ ወድና ናይ ቀደም ወድና ናይ ሕጂ ክብሪ ሃቦ። ኣመስግኑለይ፣ ኣመስግኑለይ፣ ኣመስግኑለይ። ክብሪ ሃቦ ዝወደይ። ናይ መን ደኣ ክወስድ? ናይ ኣቦታቱን ናይ ኣያታቱን ወስድ እምበር። እወ። ልክዕ እሞ ብሓቂ። ኣብቲ ዝመጽእ መደብ ከምዚኣ ኢልና ክሳብ ንራኸብ ደሓን ንቐኒ፣ ሰሰናዩ። ደሓን ንቐኒ፣ ደሓን ንቐኒ፣ ደሓን ንቐኒ። የቐንየልና፣ መዓልቲ ውዒልና። ጣና ሓርነት። ቅርቲ ተጥዕሙ። ማማ ሃዋ። ዝያዳ። ድሌት። ድሌት። ሓዋ፣ ሓዋ፣ ሓዋ። ደሓን። ጎበዝ እንዲኺ ዘለኺ። ጎበዝ፣ ኣደይ ጎበዝ፣ ጎበዝ። ድሌት ጓለይ፣ ድሌተይ። ናሰይ ሓጎስ ከዕልየና። ኣሜን፣ ኣሜን። ቃል መቕትል እያ፣ መብጽዓና ኢና ዘለና፣ ምሽ? ኣማዕሪግክና እንዲኺ። ኣሰይ፣ ኣብ መርዓ የለን ድሌተይ። ኣሰይ ማዕረይ። ኣሰይ ጥዕና፣ ጥዕና። ኣሜን። እቲ ስድራ እንተሊኽም ደኣሉ መቐረቱ፣ ናይ ውሽጢ ደገ መገረ